ናብ ገዛኺ ዶ ክኣቱ? ጽቡቕ። ወድኺ ስነ ጥበበኛ ምዃኑስ እንታይ ይስምዓኪ? ብድሌትኪ ገዲድኪ ዲኺ ናብቲ ስነ ጥበብ የእቲኽዮ? ወላስ ብነብሱ የሕዲሩሉ እዩ? ስነ ጥበብ ክቡር ሞያ እዩ። ነቲ ሞያ ኣየነኣእሶን እየ። ኣዝየ እየ ዝኾርዓሉ። ግን ወደይ ኣዝዩ በሊሕ ነይሩ። ሕጂ እንታይ ይረኣየኒ ነይሩ? ናይ ዩኒት፣ ናይ ክላስ ጥራይ ዘይኮነስ ናይ ዩኒት ብልጫ ዝወስድ ብሉጽ ተምሃራይ ነይሩ። ኣዝዩ በሊሕ ሓንጎሉ። ዶክተር፣ ፕሮፌሰር ኮይኑስ ዕምባባ ከቐብሎ። ኩሉ ግዜ፣ ኩሉ ግዜ እየ ዝብለካ ከም ኣደ፣ ሓደ እንድዩ፣ ሓደ ንክኸውን እውን ኣነ ሓደ ገይረዮ። ንእሽተይ ኣትየ ናብዚ ክወልድ ካልእ ህይወት ክምስርት ምኸኣልኩ፣ ግን ዘይተራእየ ውላድ ከምጽእ፣ ዝተራእየ ፍረ ሰላም ኣየጥፍእን እየ ኢለ ዋጋ እየ ከፊለሉ። ሕጂ እንታይ ይረኣየኒ ነይሩ? ምስቲ መንፈዓት ናይ ትምህርቱስ፣ ጽባሕ ንግሆ ክምረቕ ከሎስ፣ ፍዮርን ጻዕዳ ጽላልን ዘርጊሐ እየ ዘመርቖ ወደይ እየ ድብል ነይረ። እሳ እያ ነይራ ብኣእምሮይ። ፕሮፌሰር ኮይኑ፣ ፕሮፌሰር ፍረ ሰላም እየ ድብሎ ነይረ። ግን ኣጋጣሚ እቲ ስነ ጥበብ ተውህቡ እዩ። ኣነ ኣቦኡ እውን ስነ ጥበበኛታት ኢና። ኣነ ተዋሳኢት እየ። ቀደም ኣብ ሜዳ እውን ደርፍታት ፍትን ነይረ እየ። ኣቦኡ ከዓ ሙዚቀኛ ደራፋይ እዩ። ሕጂ ኮላይ ተዋሳኢ እዩ። ጽልዋ ነይርዎ እንድዩ፣ ግን ብነብሱ ፍጥር ክብል ናይ ደረፍቲ ደግም ዋላ ኣክሽኖም ከይተረፈ እዩ። ኣፍ ከጽርስ፣ ኣብ ካሴት ተመሊኣ ኣላ ከማን ኣላ። ብደርፊ ደጽር ነይሩ ኣፍ። ከመይ ኢለ ጣይተ ደርፍ ነይሩ፣ ኣብ ዕለየ፣ ማማ መዓለየ፣ ከምኡታት። ሕጂ እስካዊ ዝብገስ። ኢሉ ኢሉ ከዓ ኣጋጣሚ ሽንግርዋ ምስ ተወዳደረ ደራፋይ ኮይኑ። ሃንደበት እዩ ደራፋይ ኮይኑ ንዓይ። ኣነስ ክወዳደር ምስ በለንስ፣ ኣይትኣምንን ኢኻ ክነግረካ ሓቂ። መፂኡ ረቢሽኒ ስራሕ ነይርናስ ኣብ ጁባይ ሰልዲ ኣይነበረን ኣብ ቦርሳይ። 100 ቅርሺ ለቅሑኒ ኢለ እየ መዝጊበዮ። ረቢሽኒ፣ ንእሽተይ እዩ ነይሩ፣ ሽዑ 15 ይመልአን ዓመትን ገለን ምስ ከደ ሽንግርዋ 16 ገይሩ። በጃኺ ርግኣተየ፣ በጃኺ ርግኣተየ ኢሉንስ፣ ተኺድ ሰብ ኣኪብካ ክትሓፍር እንታይ ኢኻ ክትብል ወደይ ኢለስ፣ ኖ፣ ኖ፣ ኣመዝግብኒ ኢሉንስ፣ ኣለቅሑኒ ኢለ ከይደ እየ መዝጊበዮ። ተረኣኹስ ደራፋይ ኮይኑ። ደሪፉ፣ ተረኣኹስ ደራፋይ ኮይኑ። ሕጂ ኾርዓሉ እየ፣ ኣዝዩ እቲ ነቲ ዝሓዞ ሞያ እውን ዝዋፅኦ ስነ ጥበበኛ እዩ ኮይኑ በዚ ኣጋጣሚ። ግን ከዓ ፕሮፌሰር ኮይኑስ ዕምበባን ጻዕዳ ጽላል ዘርጊሐ ይረኣየኒ ነይሩ። ጻዕዳ ጽላል ዘርጊሐ ዕምበባ ክቕብሎ ኣብ ህይወተይ። ሕጂ ግን ደሓን ተመስገን። ደሓን እየ። ማለት ብዙሕ ኣይጉህን እየ። ናቱ ናይ ባዕሉ እዩ። ናይ ባዕሉ እዩ መሰረቱ። ጽቡቕ ርግኣተይ። ኣብ ካራክተር መጸኪ ድኻ ኮንኪ ዶ ወይስ ሃፍታም? ናይ ገጠር ኮንኪ ዶ ወይስ ናይ ከተማ ኮንኪ ክትሰርሒ? ዝተዋሃበኪ ካራክተርሲ ኣየናይ ደስ ዝብለኪ? ካብ ናይ ከተማን ናይ ገጠርን ናይ ገጠር እየ ዝፈቱ። ኣዝየ እየ ዝፈትዎ ናይ ገጠር፣ ጥዑም እዩ። መበቆልና ኢኻ። ኣብቲ ገጸ ባህሪ ናይ ድኻ ዶ ሃብታም ግን ድኻ እፈቱ። ምኽንያቱስ ከምዚ ኣብ ህይወተይስ ትሕት ምባል እየ ዝፈቱ። ፈቱ እየ። ልዕል ምባል ከፍርሓኒ መዓት እዩ። ትሕት ስለ ዝፈቱ ድኻ ተሂቦሙኒ ሞር ሕጎስ በቃ። ሕጉስ ኢለ እየ ዝሰርሕ። ካብ ምንታይ እዩ ርግኣተይ? እንዴ፣ ባህረይሲ ትሕት ምባል ፈቱ እየ። የፍርሓኒ እዩ ከምዚ ጸብለል ምባል እንታይ ከም ዝኾንኩስ እፈርሕ። እፈርሕ እየ፣ ናይ ብሓቂ እየ ዝፈርሖ ጸብለል ምባል። ስለዚ እየ ከዓ እቲ ናይ ድኻ ደሐጉሰኒ ዝኸውን። እታ ናይ ገጠርከ? እታ ናይ ገጠር ከዓ መበቆልና እንድዩ። መሰረትና እኮ እዩ። ገጠር መበቆልና እዩ። ዕባይ ገጠር ኣይኮንካ? ኣይኮንኩ። ኣባሻወል ኣብ ማእኸል ዓይኒ ናይ ኣስመራ እየ ተወሊደ ኣነ። ኣባሻወል ከማን ፍልጥቲ እያ። ኣብ ኣስመራስ ዓይኒ ናይ ኣስመራ እያ ከማን። ብሓቂ። ገዛውታ ከይትብለኒ እምበር። ናይ ኩሉ እዩ ብሓቂ ዘሎ። እዩ። ኣባሻወል ኩሉ ኣሎ። ኣባሻወል ማሕበራዊ ህይወት ኣሎ፣ ኣባሻወል ፍቕሪ ኣሎ፣ ኣባሻወል ኩሉ ኣሎ። ኣባሻወል ገድሊ መሰረቱ ኣባሻወል፣ እሞ ኣርቲስት ስለምንታይ መሰረቱ ደኣ ኣባሻወል። ጓል ኣባሻወል ኮይነ ክሰርሕ፣ ጓል ከተማ ኮይነ ክሰርሕ እዩ ባህ ዝብለኒ ዘይበልክኒ? መበቆልና፣ መበቆለይ ኣዝየ እየ ዘኽብር። መበቆል ናይ ሃገረይስ ኣዝየ እየ ዝብህጎን ዘፍቅሮን። ድሓር ፍተወካ ኢኻ። ሕራይ ርግኣተይ። ክብርታትና ከኣ ኣሎ። ቁሩብ ኖርማል ከዋናውነኪ እንድየ ሓሲበ ነይረ። ኣይዋናወንን፣ ናይ ገጠር ፈትወ እየ። ስነ ጥበባዊት እንተዘይትኾንስ እንታይ ምኾንኪ ነይርኪ? ስነ ጥበባዊት እንተዘይከውን ሓደ ሳርቶ ምኾንኩ። ዋው። ሰፊሕ ማኪና። ካልኣይ ጸሓፊት እውን 8 ዓመትን 7 ወርሕን ሰክረታሪ እየ ነይረ ኣብ ኣውገት። ገለ ገለ ኮርሳት ከማን ወሲደ እየ፣ ኦፊስ ማኔጅመንት፣ ኮሚኒኬሽን ገለ ዝበሃል ናይ ህግደፍ ጸሓፍቲ ክወስዳ ከለዋ። ስለዚስ ሳርቶ ምኾንኩ፣ ጸሓፊት ከኣ ምኾንኩ ዋላ ሓንቲ። ዋ፣ ገና ካብቲ ጥበብሲ ምወጻኺ። ምወጻኹ። ኣብ ህይወትኪ ክትርስዕዮ ዘይትኽእሊ፣ ተድንቕዮ፣ በቃ ስነ ስነ ጥበብ ክትብሊ ከለኻስ እቲ ሰብ ዝረኣየኪ ስነ ጥበባውስ ኣሎ ዶ? ጽብቕቲ ሕቶ ብጣዕሚ የቐንየለይ። ኣብ ህይወተይ ክርስዓ ዘይክእል ኣብዚ ሕጂ እዋን ኣብ ስነ ጥበብ ዓለም የላን። ኣብቲ መጀመርታ ኣብ ዘበነ ገድሊ ብዘበነ ንእስነተይ ግን ዝሰሓለትኒ ነዚ ሕጂ ዘለኹ ርግኣት ክኸውን ዝገበርሀኒ ክብርቲ ተጋዳሊት ኣዝየ ዘፍቅራ ሓፍተይ፣ ብዕድመ እኳ እንተዘይወለደትንስ ኣደይ ኢለ ዝገልጻ ጽጌረዳ ተወልደ ጓል ስኞራ ኣብ ቤት ጽሕፈት ሚኒስትሪ ጥዕና ኣላ። ሕጂ ኣብዚ ቁሩብ ግዜ እኳ ኣይተራኸብናን። መሰረተይ ሞዴለይ እያ። ኣይርስዓን እየ ኣብ ህይወተይ ፍጹም ኣይርስዓን እየ። ፍጹም ፍጹም ኣብ ነፍሲ ወከፍ ምንቅስቃሰይ ኣብ ምድቃሰይ ምትስእይ ዘይርስዓ ዘተባብዓትኒ ሰብ ክኸውን ዝገበርሀኒ ጓል ኣንስተይቲ እንታይ ምዃና ዝመሃረትኒ ኸኣ ንሳ። ሕልፍ ሓሊፋስ እቲ ኣናውንሰር ኮይነ ፈልጥ እየ ዶ ኢለኪ ነይረ። ኣናውንሰር ክኸውን ከም ዘለኒ ኸኣ ኣናውንሰር ክትኮኒ ትኽእሊ ኢኺ ንፍዕቲ ኢኺ ኪዲ ኢላ ኣተባቢዓ ኣናውንሰር ክኸውን ተዋሳኢት ክኸውን ገለ ኮትስ ኣብ ህይወተይስ ሞዴል እያ። ኣይርስዓን እየ ኸኣ ስጋብ ዘለኹ ምድሪ ዓለም ኣይርስዓን እየ። ጽጌረዳ ተወልደ ጓል ስኞራ። በዚ ኣጋጣሚ ዝሰማዕኪ ክትህሉ ተስፋ ገብር። ጽጌረዳ ሓፍተይ ኣዝየ ዘፍቅረኪ ኣዝየ ዘኽብረኪ በዚ ኣጋጣሚ ክትሰምዕኒ ትህልዊ ተስፋ ገብር። ሞዴለይ ኢኺ፣ መሰረተይ ኢኺ። እዚ ሕጂ ዘለኽዎ ርግኣት ክኸውን ዘብቃዕኽኒ ስለ ዝኾንኪ ነዊሕ ዕድመን ገጅፍ ጥዕናን እንጀራን እምነየልኪ። የቐንየለይ ክብረተይ። ዋላ ንሕና ኢና ንምነየላ። ንዓኺ ርግኣት ከምዚ ክትኮኒ ዝገበረት እንድሕር ኮይና በዚ ኣጋጣሚ ጓል ስኞራ ዋላ ንሕና ዕድመን ጥዕናን ንምነየልኪ። ኣሜን። ርግኣተይ እሞ ኣብኡ ከለና ኣብቲ ድሕሪት ከለናሲ ኣብ ሜዳ ሳጓ ነይርኪ። ካሴት ድኻታት ትብል መፀውዒ ሳጓ ነይራታ። ኣብ መእተዊ እውን ገሊፀያ ነይረ። በጃኺ ካብ ምንታይ እያ መፅያ? ብምንታይ እያ ፀቢቓትኪ? ካሴት ድኻታት መጀመርታ ሚካኤል ኣቤል ወዲ ኣቤል ዝበሃል ኣሎ ኣብዚ ገዛ ዋላ ሪአ ነይረ እንደ ሕጂ እምበር እሱ እዩ ዘበግሳ። ከምዚ ሓንጎለይ ይስንድ እዩ። ከምዚ ብባህርስ እስንድ እዩ ሓንጎለይ እስንድ እዩ። ሕጂ ተዋስኦ ናይ ኩሉ ሰብ እየ ድሕዞ። ዜማ እቶም ዘየምቲ ምሽ ኣብ ተዋጋእ ሰራዊት ሲ ቴፕሲ ኣይትርከብን እያ። ሪከርደር የብልካን። ሕጂ እዎ የብልካን። ሕጂ ብላላ ምሽ የውፅዎ ብላላ ሕዞ ነይረ። ሕጂ እንታይ ይብሉ ነይሮም ገለ እንድሕር ሳኖም ፀዋዕያ እሞ ነታ ካሴት ድኻታት ትብሉ። ሕጂ ብላላ እያ ትሕዙኒ። ሕጂ ላላ እሶም ረሲዖሞስ ብላላ እያ የዘክሮም። ሕጂ ሓንጎለይ ይስንድ እዩ ነይሩ። ናፅነት ኤርትራ ምስ መፀስ በዚ ዓራግ ካሴት ክንመልእ ምሽ ነርና ናይ ውድብ ህዝባዊ ግንባር ንቐይሮ ሕመረት ትክሴ ገለ ንበሃል ሃዱታት ክትመልኡ ተባሂልናስ ዓራግ ወሪድና ከለና እዩ ናፅነት ኤርትራ መፂኡ። ሕጂ ኣጋጣሚ ውረዱ ነስመራ ደይቡ ምስ ተባሃልና ብከረን ምስ መፃና እቲ ህዝቢ ኣዝዩ ተሓጒሱ ነይሩ። ሽዑ ነፍሲ ወከፍ ገዛ ቴሌፎን ናብ ስድራኻ ደውል ብለና ነይሩ። ሽዑ ኣነ ደዊለ ናበይ ደዊለ 10 ዓመት እየ ተጋዲለ ናይ ቀበሌና ቴሌፎን። ሕጂ መን ሂብኪ ኢሎምንስ ባዕለይ ኢለ። እዚ ኩሉ ዓመታት ተጋዲልኪ ክሳብ ሓንጎልኪ ፀኒሓ ኢሎምኒ። 10 ዓመት ኣብ ሓንጎለይ ፀኒሓ ናይ ቀበሌና ቴሌፎን። ሕጂ ኸ እታ ናይ ቀበሌኹም ትዝክርያ? 1135 00 እያ ነይራ። ሕጂ እውን ካሴት ድኻታት። እቲ ገለ ላላ ገለ ትብልዮ ነበርካ እሱ እውን ሒዝክዮ ትህልው ተስፋ ገብር። ዜማታት እዎ። እሞ ሓንቲ ሸባብ ሓጥር በዓል ሳብት መባጥር ታሪኽ ናይካ ኢል ትረሳዕ ዲማ ነብር ቃነ ፅንታ እግል ታብ ደስዕማር ኣርደትና ካር ግል ትትሓረር ትብል ትግረ ነይራ። እሱታት ከምኡታት እዩ። ተበገስ ዕጠቕ ዝብል ከዓ ነይሩ። ላላላላላ ላላላላላ ዝብል ከምኡታት እውን ነይሩ። ክደግመ እየ ሕጂ እውን ካሴት ድኻታት። እዛ ሳጓስ ተትቕፅል ፅቡቕ ነይሩ። ፅቡቕ። ሕጂ ግን ቁሩብ ከዓ ዕድመ ከዓ ከይዱ እንድዩ። ሕጂ ምረሳዕኺ? እታ ካሴት ቁሩብ ዶ ክሳይ ናብ ምሕናቕ ገፃ ዶ ከይዳ ትኸውን? ኣጆኺ ርግኣተይ፣ ዲጂታል እያ ዘላ። ዋላ ስጋብ ሕጂ ከማን። I hope። ኣነ እታ ቁፅሪ ቴሌፎን ናይ ቀበሌና ምስ በልኪ ትዝክርያ ኣይመሰለንን ነይሩ። ብጣዕሚ እየ ሰንቢደ። ኣነ ይዝክር እየ እሞ ተስፋ ገብር ስጋብ ክንድዚ ዘለኽዮ ዕድመ ከምዚ ናትኪ ክዝክር። ኣጆኺ ዝክሪ ኢኺ ኤሪ ጓለይ፣ ኤሪ ጻዕዳ። ርግኣተይ፣ ካብ ሰሓቕናሲ ኣብ ህይወትኪ ኣዝዩ ዘሐጉሰኪ ነገር እንታይ እዩ? ምስኣ ኸኣ ኣዝዩ ዘሕዝነኪ፣ ዘሕርቐኪ ነገርከ? ከምዚ ዝፈትዎን ዝጸልኦን ማለት እዩ። እወ። ዝፈትዎ ፍቕሪ፣ ሰብ ከኣ እፈቱ እየ። ዝጸልኦ ከኣ ሓሶትን ረስሓትን። ሓሶትን ረስሓትን ማዕረ እዩ ደፈንፍነን። ክልቲኤን ኣዝየ እየ ድፍንፍነን። በበይነን እንዴ ርግኣተይ? ረስሓት ደኣ እሞ እንዴ? ኩሉ ሰብ ረሳሕ ድፈቱ ሰብ የለን። እወ። ግን ንዓይ እንኮላይ ረሳሕ ተርእየስ እንኮላይ ርእሰይ ጽሩር ድብለኒ። እወ፣ ናይ ብሓቂ እየ። ስሕቅ ኣነ እየ። እንታይ ይብላን ርእሰይ እንዲ ጽሩር ድብለኒ። ሕጂ ሓሶት የስካሕክሕ እዩ፣ ትፈልጢ ኢኺ። ዓዲ እዩ ደጥፍእ። ረስሓት ከኣኒ ረስሓት፣ ረሳሕ። ሓሶትን ረስሓትን ክልቲኤን ብማዕረ እየ ዝጸልኣን። ፍቕርን ሰብን ከኣ ኣዝየ እየ ዝፈቱ። ሰብ ከኣ እፈቱ እየ። ትጸልእዮ ነገር ካብ ጥቓኺ የርሕቐልኪ። ኣሜን። ርግኣተይ፣ ሕጂ እሞ ናብ ሕቶን ርእይቶን መሳርሕቲ ደይኮነሲ፣ ሕቶን ርእይቶን ሓፍቲ ክንሰግር። ጽቡቕ። ስነ ጥበበኛ ሰናይት ሓጎስ፣ ኣዝየ እየ ዘመስግነኪ። ዘረባይ ከይጀመርኩ ብዛዕባ ሓፍትኺ፣ መሳርሕትኺ ርግኣት ተኽለስ ገለ ሕቶን ርእይቶን እንተለኪ ክትሕግዝኒ፣ ክትህብኒ ምስ በልኩኺ፣ ዋላ ሓንቲ ከይተዛረብክስ በኺኺ። ዋላ ዝሓልፉ ዝነበሩ ሰባት እውን እንታይ ኢላታ ኢሎም ክኾኑ ይኽእሉ እዮም። ብኽያት ጥራሕ ኣቐዲምኪ። ምልክት ለውሃትኪ እዩ። ናትኪ ጥራሕ ደይኮነ፣ ኩሉ ምልክት ለውሃት ናይ ርግኣት እውን ኢኺ በዘይ ዘረባ ገሊጽክለይ። ንሳ ጥራሕ እውን ኣኻሊት ምኾነትኒ። ግን ድምጽኺ ከኣ ደልየ። ይፈትዎ ስለ ዝኾንኩ ድምጽኺ። ኣነ ጥራሕ ዘይኮነ፣ ዋላ ኩሎም ተዓዘብቲ። ሰኒ፣ ኣዝየ እየ ዘመስግነኪ። ዕድመን ጥዕናን ይፍጠረልኪ። የቐንየለይ። ንርግኦ ኣነ ክገልጻ ዓቕሚ እዩ ዝሓጽረኒ። ብጣዕሚ መግለጺ የብለይን። ኣብ ማሕበራዊ ህይወት ዲኺ ክትብሊ ፈቃርያ፣ ኣብ ሞያ ዲኺ ክትብሊ ፈቃርያ። እንታይ እሞ ርግኦስ እንታይ እሞ ጎላ? ርግኣት ተኽለ ማለት ፍቕሪ እያ፣ ልግሲ እያ። ካብ መጀመርያ ሌላና ቅድሚ 20 ዓመታት ኣቢሉ ክኸውን ምስ ርግኦ ተላለናሉ። ኣብ ናይ በዓል ናጽነት ኔራትና ናይ እንዳ 17 ዝበሃላ እያ መስለኒ፣ ዘይተጋጌ። ናይ በዓል ናጽነት ነስርሕና ከለና ኣብኣ ንሰርሕ ኔርና ብሓንሳብ። ካብ ሽዑ ነጆ ዳርጋ ኣይተፈለናን። ሓደ ስድራ፣ በቃ ፍቕሪ፣ ሓደ ኣካል ኮይና፣ ፍቕርናስ ምስ ስድራ ዝተኣሳሰረ ጥራይ እዩ፣ ሞያ ጥራይ ዘይኮነ ማለት እየ። እንድዒ ንርግኦ ኣነ ክገልጻ ከለኹ ርግኦ ልግሲ እያ፣ በቃ ልግሲ እያ። ደሞዝ ንወሃብ እሞ ኣነ ንገዛይ ንደቀይ ዘድልየኒ ክዳን ድዩ ጫማ ዝኾነ ክብል ከለኹ፣ ንሳ ኸዓ ዘይብሎም ዝበሎም ሰቶም ሰባት ድዩ ደቂ ሓፍታ ድዩ ደቂ ሓዋ ኮታ ዘይብሉ ዝበለቶ ሰብ እያ ገዚኣ ትወስድ ነይራ። ሕሉፍ ሓሊፍዋስ ሓንቲ ዓይነት ንከደን ተባሂልና ሓደ መዓልቲ ትርስዓኒ ገዚእናስ ከይተኸደነታ፣ በቃ ንሳ ብዘይ ጫማ፣ ጫማ ናታ ከይቀየረት ናይ ሰብ ኩሉ ነገር ንሰብ ርግኦስ በቃ ከምቲ ዘላቶ ተጋዳሊት እያ። በቃ ከምቲ ተጋዳላይ ማለት ሲ ኤርትራዊ ማለት ሲ ኩሉ ተጋዳላይ እዩ። ግን ከኣ ከምቲ ናይ ሜዳ ዝነበረቶ ልክዕ ቲፒካሊ ከም ዘላታ፣ ኣብኣ ከላ ቲፒካሊ ርግኦ ሓፍተይ ተጋዳሊት እያ ከም ዘላቶ በቃ። ነብሰይ ንዓይ ዘይብል ንህዝበይ በሃላይ ይበሃል ተጋዳላይ። ርግኦ ከም ዘላቶ ተጋዳሊት እያ በቃ። ዘይተቐየረት ተጋዳሊት እያ። ተገልግል ንሞያኣን ንህዝባን እያ በቃ። ኢዳ ቆሪጻ ትህብ እያ ርግኦ። ጫማ ቀያር ዘይብላ ናይ ሰባት ብኮታት ክትትፍን ክትልገስን እያ ትረአ። ፈጺማ ንነብሳ ዘይትኸውን ሰብ እያ ርግኦ። ኣነ ብዛዕባ ስድራይን ደቀይን ክጭነቅ ከለኹ፣ ንሳ ብዛዕባ ግዳም ሓደር፣ ብዛዕባ ዝሰኣኑ ስድራ ቤታት ድዩ ዋላ ስጋብ እዛ ሰዓት እዚኣ መሓዙታ ንርግኦ። ርግኦ ኩሉ ነገር ኣነ ይገልጻ ነይረ ሓፍተይ። ብጣዕሚ ልግሲ እያ፣ ፍቕሪ እያ፣ ፍቕሪ። ክንደይ ስድራ ቤታት ህፃውንቲ ከይጠምዩ ትዕንግል፣ ክንደይ ስድራ ቤታት፣ ክንደይ መሓዙትና ናብረአን ፋሕፋሕ ከይብል ትሽምግልን ትዓርቕን ፍቕሪ ትደሊ፣ ምሙሟቕ ትደሊ ሰብ እያ። ኣብ ናታ ኣብ ህይወታ ክሪኣ ከለኹ ከብደይ ትበልዓኒ። ፍቕርና ኪኖ ሞያ ከምቲ ዝበልኩኺ ናብ ስድራ ቤት ዝኸደ እዩ። ሙሴ በዓል ቤታ ማለት እዩ። ኣባሊጊ ንወደይ ንትላሚተይ፣ ምንኣስ ሜለ ማለት እዩ ነቲ ካልኣይ ወደይ። ፍቕርና ናብ ስድራ ቤት ዝኸደ እዩ። ብጣዕሚ ክስታይ ኢና። ኣነ ኣለካ ኣዴኻ ድዩ ወለደትልካ ሓፍቲ ትረክብ ንዓይ ከምኡ እያ ኣርጎ። ብጣዕሚ ናይ ውሽጠይ ሓፍተይ እያ፣ ኣላይተይ ሓፍተይ እያ በቃ። ኣደ ደቀይ ሓፍተይ ተበልኩዋ ብዘይ ምግናን። ትስሕለካ እያ በቃ፣ ትስሕሎ ርግኦስ ማለት ሲ ትስሕሎ እያ ነቲ ስራሕ። ኩሉ ሰብ ፐርፌክት ጌራ ከም ትወፅእ፣ ነቲ ስራሕ ፅቡቅ ጌራ ብሉፅ ጌራ ከም ትወፅእ ትገብሮ እያ። ብሓገዛት ከዓ እሞ ልባ ጠፊእዋ ሞይቱ ከምቲ ቃንቶ እዩ ዝበልኩኺ ንነብሳ ትኸውን እያ ርግኦ ሓፍተይ። ኣሚኑ ዝሓግዝኒ ባ ተይልካያ ከዓ እሞ ኣኺልዋ። ነብሳ፣ ገዛኣ፣ ክዳውንታ፣ ገለ መለኣ፣ ሓንጎላ፣ ኩሉ ነገራ እያ ትውፍየልኪ ብዘይ ቀልዓለም። እንታይ እሞ ብጣዕሚ እያ ሓያል፣ ንዝኣመነትሉ ሓያል ንፍዕቲ እያ ርግኦ። ግን ሙሉእ መዓልቲ ሕጂ ንስኻ ትደኺመ፣ ሕጂ እስከ ዕርፍ ኣቢልና ንምፃእ ገዛ፣ እስከ ትሕትብ ኣቢልና፣ እስከ ከምዚ ጌርና ገለታት ትብል። ርግኦ ከምኡ ኣይኮነትን። ግዜ ክንዎ ክትህቦ እያ፣ ግዜ እያ ትህቦ ነቲ ንነብሳ ግዜ ትህብን እያ። ንስራሕ እያ ግዜ ትህብ፣ ንስራሕ እያ ትውፈ በቃ። ብዘይ ቀልዓለም እያ ትግዝአሉ ነቲ ስራሕ፣ ብዘይ ቀልዓለም እያ ተፍቅሮ ስራሕ። ኣነ ሽዑ ግዜ የፍቅሮ ኸውን፣ ሽዑ ግዜ ይግዝኣሉ ኸውን፣ ሞያይ ይፈትዎ ኸውን። ከም ርግኦ ግን እንድዒ ብከምዚ ዘላቶ ክትቅፅል፣ እዚ ሞያና መታን ሞራል ጌርና ክንሰርሓሉን ክንነብርና ሞያና ንርግኦ ዕምርን ጥዕናን ክህባ እየ ኣምላኽ ኣነ ዝልምኖ። ክትነብረልና ከምኡ ኢላ ናይ ሞራል፣ ናይ ሓቦ፣ ናይ ኒሕ በቃ ከምዚ ዘይተኸፈልና፣ ከምዚ ዘየበልና ገለታት ኢላ ተስፋ ዘይትቆርፅ ሰብ እያ። ሓገዝ ንዓ ኣፀውዒ፣ መንፋዕቲ ንዓ ኣፀውዒ፣ ኩሉ ነገር በቃ ርግኦ ኣነ ኣይገልፃን እየ ንርግኦ ሓፍተይ፣ ኤሩ ሓፍተይ። ብዛዕባ ግዜ ምኽባርኪ፣ ብዛዕባ ፋይናንስ ማለት ኣተሓሕዛ ገንዘብ ገለ መለ ኩሉ ነገር ንፍዕቲ ምዃንኪ እፈልጥ እንዴ። ግን ምናልባት ደቂ ሰባት ኢና ጎደሎ ስለ ዘለናስ ኣብ ህይወትኪ ኖርማል ከላስ ክትገብርያ ትኽእሊ ግን ዘይገበርክያ ነገርሲ እንታይ እያ? ክትገብርያ እናደለኽስ ደይበፃሕክያ ወይ እውን ደይገበርክያ ነገርሲ እንታይ ኮን ትኸውን ርግኦ ሓፍተይ? ሰነይ ፃዕዳ፣ ገፃ ፃዕዳ፣ ልባ ፃዕዳ፣ ግብራ ፃዕዳ፣ ኩሉ ነገርኪ ፃዕዳ። ዕልልልልልልልልልልልል እየ ዝብል በቃ ንዓኺ ገፅኪ ብምርኣየይ ኩሉ ግዜ ሕጉስቲ። ምርኩሰይ፣ ጎነይ፣ ኣደይ ክብለኪ እየ። ብዕድመ ኣደይ ኣይኮንክን፣ ግብርኺ ግን ኣደ ኢኺ። ተሸጊረ ትጎዪ፣ ስራሕኪ ገዲፍኪ ስርሐይ ትሰርሒ፣ ህይወትኪ ገዲፍኪ ብዛዕባ ህይወተይ ትሓስቢ። ሰነይ፣ ሓደ መዓልቲ ስነ ጥበበኛ ሓጎስ ወልደገብርኤል ሱዙኒኖሲ ኣብ ኢደይ ዘላ ሽቦ እየ ንታፍላ ሓወይ ክህቦ እየ ኢሉ ነይሩ። ኣነ ኸዓ ኣብ ልበይ ዘላ ፍቕሪ እየ ንሰነይ ሓፍተይ ክህባ እየ። ኣብ ልበይ ዘላ ፍቕሪ እየ ንሰነይ ሓፍተይ ክህባ እየ። ኣብ ልበይ ዘላ ፍቕሪ እየ ንሰነይ ሓፍተይ እየ ዝህባ እየ። ኣቲ ምርኩሰይ፣ ኣቲ ሓላል ሓፍተይ፣ ኣቲ ርግቢት፣ ኣዝየ እየ ዘመስግነኪ። ብደቅኺ ተሓጎሲ ቅሰኒ፣ ብር እንዳበልኪ ተሓጎስኪ። ከማኺ ዓይነት ሓፍቲ ምህላወይ ከኣ ቀሲነ እየ ዝነብር። ኣብ ድላየይ ሰዓት እጽውዓኪ፣ ድላየይ ትገብርለይ፣ ድላየይ ትኾንለይ ሓፍተይ ኢኺ እሞ የመስግነኪ። መሳርሕተይ፣ ሓፍተይ፣ ጎነይ፣ ኩሉ ነገረይ። ኣብ ኩሉ ነገርኪ፣ ኣብ ትኸድዮ፣ ኣብ ህይወትኪ፣ ኣብ ምንቅስቓስኪ ሰላምኪ ይብዛሕ እንዳበልኩ ንሕቶኺ ከኣ ክምልሰልኪ። እወ፣ ሰነይ ሓፍተይ ትሕሽዮ፣ ናእዳ እንዲኺ ኣብዚሕክለይ፣ ትሕሽዮ ኣቲ ጻዕዳ ሓፍተይ። ደቂ ሰባት እንዲና፣ ኩሉ ነገርና ዋላ ጥጡሕ እንዳኾነ ከሎስ ኣብ ገለ ነገር ይጎድለና እዩ። ኣነ ኸዓ ክገብራ እንዳኸኣልኩስ ዘይገበርክዋ ዝብላ ኣብ ህይወተይ ስነይ እያ። ስነይ። ካባኺ ጀሚሩ ኸዓ ብዛዕባ ኣስናነይ ኩሉ ሰብ እዩ ዝዛረብ፣ ኩሉ ሰብ እዩ ዝሓምም። ኣብ ውሽጥን ኣብ ደገን ዘለኹም ኤርትራውያን ኣሕዋተይ ከኣ ብኹነታተይ፣ ብምንቅስቓሰይ፣ ብጥዕናይ፣ ብኣካላተይ፣ በስናነይ ከይተረፈ ትግደሱ፣ በዚ ኣጋጣሚ ኣዝየ ከመስግነኩም እደሊ። ብዝያዳ ዝያዳ ኸዓ ሮማን ሓፍተይ፣ ሮማን ሽኮር፣ ጽብቕቲ ኢኺ፣ ብጽብቕትኺ እየ ክርእየኪ ዝደሊ ኢልኪ፣ ነስናነይ ገንዘብ ሰዲድክለይ እሞ ተሓጎሲ፣ ገይረልኪ ኣለኹ ስናነይ። በዚ ኣጋጣሚ ኸዓ ክብርን ምስጋናን ይኹንኪ ሮማነይ ሽኮር፣ ብሽም ኩሎም ኣርቲስት ኸዓ ተሓጒሶም እንድዮም፣ ቤተሰበይ፣ ጎረባብተይ፣ ፈለጥተይ፣ ኣርቲስት ብሽም ኩሎም ኣርቲስት ከዓ ኣዝየ የመስግነኪ። ዘልዓልክዮ ከዓ ኣብዚሑን ድርብን ዕፅፍን ገይሩ እግዚኣብሔር ኣምላኽ ተካኣልኪ። የቐንየለይ። ሓንቲ በዚ ኣጋጣሚ ክገልፃ ዝደሊ ነገር እንተሃልያ ግን፣ እወ ንሕና ብዙሓት ደገፍቲ ኣለውና፣ ብፀሎት ብዱዓ ይሕግዙና፣ ብገንዘብ ብንዋት እውን ይሕግዙና። እዚ ክብል ከለኹ ግን ኣነ ከም ርግኣት ሓደ ውላድ ኣለኒ። ውላደይ ኣይድግፈንን ማለት ኣይኮነን። በዚ ኣጋጣሚ ንኹሉ ናተይ ደጋፍን ኣፍቃርን ክገልፀሉ ዝፈቱ፣ ኣብ ገለ ርእይቶስ ወድኺ ኣይሕግዘክን ድዩ ኢልኩምሲ ጉሂኹም ነይርኩም እሞ፣ ወደይ ምርኩሰይ ኣብ ትሕቲ እግዚኣብሔር ሲ ወደይ ሒዘ እየ ኣነ ይኹን ዋላ ስድራ ቤተይ ኩሎም ሓላፍነቶም ዝተሰከምኩ ደቂ ስውእ ሓወይ ዘኽታማት እውን ወደይ ሒዘ እየ ዝናብዮም እሞ፣ በዚ ኣጋጣሚ ወደይ እውን ደገፈይን ምርኩሰይን እዩ ክብለኩም እፈቱ። ስለዚ ቅሰኑ፣ ኣይትጨነቑ ብዛዕባይ፣ ወደይ እውን እድግፈኒ እዩ ክብል እፈቱ። የርጓለይ እዚኣ እውን ክትመሓላለፈለይ ደልየ እየ። ርግኣተይ፣ ኣብ ዕድሜኺ ሙሉእ ፊልም ዝረኣኽላ ማለት እዩ፣ እስኺ ዝሰራሕክያ ትኹን ዋላ ዝረኣኽያሲ ዝበለፀት ፊልም ትብልያ? ዝሰራሕክያ ይበልኩኽን፣ ካብ ዝረኣኽየንሲ ዋላ ናይ ውሽጢ ሃገር ክኸውን ይኽእል፣ ዋላ ናይ ደገ ክኸውን ይኽእል፣ እታ ብልፅቲ ትብልያ፣ ካብ ህይወተይ ሙሉእ ዝረኣኽዋ እዚኣ ክርሳዕ ኣይክእልን እየ ትብልያስ ፊልምስ ኣላትክ ዶ? ናይ ውሽጥን ናይ ደገን ዋላ ናይ ሃገርና? ዝኾነ ኣብ ህይወትክስ ጠብላሕታ ዘላትኪ ፊልም። ኣብ ህይወተይ ጠብላሕ ትብለኒ ፊልም ንጣብ ዝኽሪ ዘመን ብስነ ጥበበኛ ፍትዊ ተኽለማርያም ዲሶሎ ዝተደርሰት፣ ዓቢ ስነ ጥበበኛ እዩ፣ ሓያል ደራሲ፣ ካብቶም ታሪክ ሃገርና ዝስንዱ፣ በዚ ኣጋጣሚ ዕድመን ጥዕና ንምነየሉ። ኣብ ውሽጠይ ኣነ ስለ ዝተዋሳእክዋ ከይመስለኪ፣ ስለ ዝተዋሳእኩላ ኣብታ ፊልም ከይመስለኪ፣ ከም ንታሪክ ህዝቢ ኤርትራ ቆንጭላ፣ ከምቲ ንጣብ ዝኽሪ ዘመን ዝበላ ንጣብ እንድያ ትወስድ፣ ግን ትምስጠኒ፣ በቃ ተደንግፀኒ፣ ተሐጉሰኒ፣ ገለ ከምዚ ሕጂ ኣብ ህይወተይ ንጣብ ዝኽሪ ዘመን ተዘኪሩ ሰብሲ ብጣዕሚ ከብዲ ሓበጭበጭ እዩ ድብለኒ። ፈትዋ እየ፣ ፈትዋ። ደጋጊመ እንተዝሪኣስ ኣይመነኽዋን። ብኸመይ? ታሪክ ህዝቢ ኤርትራ ስለ ትገልፅ። ታሪክ ሃገረይ ከዓ ኣዝየ እየ ዝፈቱ። ታሪክ ሃገረይ ሲ እንድዒ ክርስዕ እውን ኣይደልን እየ። ከምዚ ኣብ ነፍሲ ወከፍ ዕላል እውን ክዝንቶ ደልዮ ፈትዎ። ስለዚ ታሪክ ህዝቢ ኤርትራ ስለ ትገልፅ፣ ኩሉ እቲ ህዝቢ ኤርትራ ዘጋጠመ፣ እቲ ናይ ህዝቢ ኤርትራ ጅግንነት፣ እቲ ኣብ ህዝቢ ኤርትራ ዘጋጠመ ግፍዒ፣ እቲ ህዝቢ ኤርትራ ዝተሓባበሮን ዝተሓቋቆፎን ዝደጋገፎን፣ እቲ ራህዋ ናይ ህዝቢ ኤርትራ ንኩሉ ስለ ተጣምር ብጣዕሚ እየ ዝፈትዋ። ኣይርስዓን እየ ከዓ። በዚ ኣጋጣሚ ከዓ ነቲ ደራሲኣ ኣዝየ እየ ዘኽብሮ። ንፉዕ እዩ፣ ንፉዕ እዩ። ብጣዕሚ ግዱስ እዩ፣ ግዱስ ስነ ጥበበኛ እዩ። እሞ ካብ ዝሰራሕክዮ ፊልምታት ከይወፀና ናብ ፊልም ማጨሎ ክመፀኪ። ፊልም ማጨሎ እታ ንሪኣ ኣደ፣ ዋላ ኣነ ስነ ጥበበኛ ከለኹ ኣዝያ እያ ትምስጠኒ፣ ኣዝያ እያ ትስሕበኒ። ምሳይ ኮፍ ኢሎም ዝዕዘብዋ ዘለዉ ቤተሰበይ፣ ስድራይ ክኾኑ ይኽእሉ፣ መሓዙተይ ክኾኑ ይኽእሉ፣ ኮታ ተዓዛቢ ናይታ ፊልም ማጨሎ ክርኢ ከለኹ ግን፣ ውይ፣ እንታይ መዓት እዩ ወደይ፣ ክንደይ ከብድኻ ትበልዓካ ሰበይቲ፣ ኣንቲ እቲ ክዳንኻ ካበይ እያ ተምፅኦ እዩ ዝብለካ ኩሉ። ካበይ ክትምፅኦ ርግኣተይ? እታ ሰበይቲ ኸ ከመይ ትገልፅያ? እታ ካራክተር ኣብኡ ዘላሲ ከመይ ትርእያ? ፊልም ማጨሎ ኸ ክመፀኪ። ወይዘሮ መብራት ወረጃ ሰበይቲ እያ። ብድኽነታ ዘይትሰዓር፣ ብነጭ በለጭ ዘይትሰድዕ፣ ኮታስ ፍቕሪ ከዓ ትደሊ፣ ሕማቕ ነገር ዘይትፈቱ ኣደ ስለ ዝኾነት ብጣዕሚ እየ ዝፈትዋ። ኣነ እውን ፈትዋ እየ። በዚ ኣጋጣሚ ከዓ ደራሳያ ደበሳይ ወልዱ ካብቶም ንፉዓት ደረስቲ ናይ ሃገርና ስለ ዝኾነ ንነፍሲ ወከፍ ገፀ ባህሪ ይውክሎ እዩ። ስለዚ ካብተን ወራዝት ኣዴታት ወኪልዋ ማለት እዩ ንዓ ነታ ወይዘሮ መብራት። እቲ ክዳውንቲ ከዓ ሕተተሉ እንደ ኣብ ብዙሕ ሕቶታት እየ ዝሕተተሉ። የቕርቦ እየ። ገሊኡ ከምዚ ዕዳጋ ሓራጅ ይኸይድ እየ። ድሕር ድኻ ኮይና ልቃብ ክዳን ክትክደን ሃልይዋስ ካብ ዕዳጋ ሓራጅ ገዚኤ ኣብ እንዳ ሳርቶ ከይደ እየ ዘለቅቦ። ገሊኡ ከዓ ዝኣረገ ናይ ኣደይ ሕምቕ ዝበለ ወይ ከዓ ናይ ቤተሰብ ይወስድ እየ። ካብ ገፀ ባህርየይ ወፃኢ ኣከዳድና ክኽደን ኣይደልን እየ ፍፁም። ንገፀ ባህርየይ ዘይውክል፣ ሕጂ ጨጉረይ ኩሉ ግዜ ድኻ ኮይነ ስለ ዝዋሳእ ኣርተፊሻል ኣየልግበሉን እየ። ብጨጉረይ እየ ዝቑነን። ምኽንያቱ ድኻ ኣደ ተኾይና ንድኻ ድኽነት ወክል እዩ ዝብለካ ዘሎ እኮ እቲ ደራሲ ወይ እቲ ዳይረክተር። ወይዘሮ መብራህቲ ድኻ እያ፣ መነባብሮኣ ትሑት እዩ፣ ዋላ ሓንቲ የብላን። ኣርተፊሻል ገዚኣ ክትቁነን ኣይትኽእልን እያ። ጽቡቕ ክዳን ክትክደን ኣይትኽእልን እያ፣ የብላን እያ። ድሕር ደይብላስ ካበይ ኣምጺኣ ትኽደኖ? ኣርቲስት እንድሕር ኮንካ ኸዓ ወክሎ እንተኢልካ ኸዓ ትውክሎ። ስለዚ የምጽኦ። ኣምጺኤ ነቲ ሞያይ፣ ነቲ ገጸ ባህረይ ዝውክል ነገር ይቕርብ። እሞ ሕጂ ደኣ ከምዚ ኢልኪ ቆንጂኺ ደኣ ከምዚታት ጥራሕ እምበር ከምኣ ገይሮም ዝመልሱኺ፣ ከምኣ ገይሮም ዘስርሑ ኮይኑ ይስምዓኒ። እወ፣ እወ፣ ሕጂስ ይዕሩ ጓለይ፣ እወ። እወ፣ ሕጂስ ይሓስቡላ ኾኑ እዮም። ሕጂስ ህብትም ዝበለት፣ ጽቡቕ ዝበለት፣ ገለ ጽቡቕ ትኽደን፣ ኣብ ጽቡቕ ገዛ ትቕመጥ ገይሮምሲ ከስርሑኒ ይኽእሉ ኾኑ እዮም። ብጣዕሚ ኢኺ ጽቡቕ ዘለኺ። ጽቡቕ ካባኺ ጀሚርክን ስለ ዘወቀብክናኒ፣ ወቂበልክን ኣዴኽን። እንታይ እስከ ርግኣተይ ካብኣ ከይወጸኹ፣ ዋላ ንዓይ ትስምዓኒ ስምዒት እያ። እስኺ ግን ጸገም የብላን ኢኺ ትብሊ። ካብ መሳርሕትና ዝሓተትኩ ሕቶ እውን እያ። ኣነ እውን ብቐረባ ምሳኺ ስለ ዝኾንኩ፣ ሓደ ሓደ ግዜ ምስ ኣብ ነብስኻ ዘሎ ነገራት ተመሳሳሊ ጸርፊ ኣብቲ ዲያሎግ ናይ ፊልም ትሰርሖ ይመጸካ እዩ። እወ። ንኣብነት፣ ቀርቃር። ምቕርቃር እንዴ? ካበይ ኣምፂኡ ዳ ድፊዕ ናይ ብሓቂ ቀርቃር ኢኹሞ። ናይ ብሓቂ ኣብ ዝሰርሖ ዘጋጠመን፣ ክሰርሕ ከለኹ፣ ኣነ ናይ ብሓቂ ከምዚ እየ፣ ኣነ ከምዚ ኢለ ኣይፅረፍን እየ ዝበለት ኣደ ስለ ዘስተባሃልኩ እየ። ኣይርስዓን እውን እየ። ርግኣት ግን፣ ውይ፣ ኣታ መሊስካ ወስኸለይ እያ ትብሎ እዮም ዝብሉ። እዚኣ ከመይ እያ ርግኣተይ? ሕጂ ጽባቐ ናይ ነብስኻ፣ ናይ መልክዕኻ ደይኮነስ፣ ጽባቐ ናይ ስራሕካ እዩ ዘገድሰካ። ሕጂ ርግኣት ተኽለ ከኣስ ቀርቃር እያ፣ ኖ? ድፊዕ ኣይኮነትን፣ ርጓድ ኣይኮነትን፣ ዳምብጫ ኣይኮነትን። ሕጅስ ድፊዕ እሞ ካበይ ኣምፂኡ ክብላ። ሕጅስ ድፊዕ ተይልንስ ሓሳዊ እየ ክብሎ ተዓዛባይ። ቀርቃር ተይልኒ ግን ይሕጎሰላ፣ ይስሕቀላ። ምሽ ኣሎ ንእግረ መንገድኻ ከኣ ክትምህር ተኾንካሲ፣ ነቲ ተዓዛባይ እንዳጨነቕካ፣ እንዳሕረቕካ ጥራይ ዘይኮነስ፣ እንኮላይ እንዳስሓቅካ። እንድሕር ኣስሒቕካዮ፣ ዕዘበካ፣ ይስዕበካ እንድዩ። ስለዚ በዛ ምቕርቃር ናተይ እንድሕር ነታ ፊልም እንድሕር ስዒብዋ ተሓጒሱ፣ ይበለኒ፣ ይደጋግመኒ ከማን። ኣይስምዓንን እዩ። ዋላ ሓንቲ ኣካላዊ ኣቃውማ እዩ እንዲ። እንድሕር ነታ ስራሕ ከኣ ተወቅባ ኮይና፣ ተጸብቓ ኮይና እበለኒ። ሕጂ እዚ ተዓዛባይ ቀርቃር ኢልዋ ኢሉ ነታ ቀርቃር እንዳሰምዐ ነታ ስራሕ ከኣ እከታተላ፣ ይሕጎስ ከኣ ስሕቕ። ስለዚ ስራሕና ትፈልጢ ኢኺ፣ እንዳሕረቕካ ድዩ እንዳሓጎስካ ድዩ ከም ድከታተለካ ምግባር። ጸገም የብሉ። ስራሕ እንድዩ። ጽቡቕ ርግኣተይ። ከማኺ የማስለና። እንዲኽስ። ካልእ፣ ካብኣ ከይወጸኹ፣ ኣብ ትወሃበካ ካራክተር፣ ኣብ ዝወሃበካ ጠባይ ምኽፋእሲ ጽባቐ እዩ ትብል ኣበሃህላ ኣላ። ኣነ እኳ ካብ ስዉእ ደራሲ ኢሳያስ ጸጋይ ሰሚዐያ። ኣብ ዝወሃበካ ካራክተር ምኽፋእሲ ጽባቐ እዩ። እስኺ ኸ ከመይ ትርድእያ? እድግፋ እየ። ሓቂ እዩ። ካብቶም ዓበይቲ ስነ ጥበበኛታት ናይ ሃገርና ኣቦ ትግርኛ እንድዩ ዝኸሰርናዮ። ክንከስሮ ዘይግብኣና ኣቦ ትግርኛ ኢለ እየ ዝገልጾ። በዚ ኣጋጣሚ ሰነድና እዩ፣ መወከሲና እዩ። ካብቶም መጻሕፍትና ንብሎም ስነ ጥበበኛታትና እዩ። ብጣዕሚ እዩ ዝስምዓኒ፣ ብጣዕሚ እየ ዝጉሂ። ክንዝክሮ ክንዝክሮ ንጉህየሉ እዩ። ግን ሰኒዱ እውን ስለ ዝኸደ ደሓን ኣይሞተን፣ ኣይሞትካን ኢሳያስ ጸጋይ፣ ኣይሞትካን ህልው ኢኻ እዩ ዝብሎ። ሓቂ እዩ። ናይ ብሓቂ ስነ ጥበበኛ ስለ ዝኾነ ስነ ጥበባዊ ኣገላልጻ ሂብዎ። ኤሩ እንድሕር ከፊእኪ ኣሎ ተባሂልክሲ ከመይ ጌርኪ ኢኺ እሞ ክትጽብቕ? እንድሕር ከፊእኽስ ነታ ስራሕስ ኣጸቢቕክያ ማለት እዩ። እዚ ክንብሎ ዝጸናሕና እዩ፣ ተረዲእኽኒ? ብጅግጃ ክዳን እንድሕር ትኽደን ኮይና፣ እንድሕር ደይብላ ኮይኑ ክትገዝእ ደይትኽእል ኮይና፣ እንድሕር ብሕሰም እንድሕር ማድያ ሃልያ፣ ማዳ እንድሕር ተጠቂዐ ገጻሲ ብጣዕሚ ኣጸቢቓቶ ነቲ ስራሕ ማለት እዩ። ስለዚ ምኽፋእ የጸብቖ እዩ ነቲ ስራሕ። ንዝተዋህበካ ገጸ ባህሪ ምልባስ እዩ ንእግረ መንገዱ። ስለዚ ዓቢ ስነ ጥበበኛ ስለ ዝኾነ ስነ ጥበባዊ መግለጺ ሂብዋ እሞ ጽብቕቲ መግለጺት እያ ናይ ብሓቂ። የቐንየለይ ርግኣተይ። ርግኣተይ፣ ሕጂ እውን ናብ ሕቶን ርእይቶን መሳርሕትኺ ኢና ከነብል። ብመልክዕ ቪድዮ ዘይሰደድክዎ እዚ ሕቶይን ርእይቶይን ደጊመ ደጋጊመ ይቕሬታ ይብለክሎ፣ ግን ዘኪሩ ኸኣ ቪድዮይ ኣለኒ። ኣነ ኣይርስዓክን እየ። ወላ ኣብ ናተይ ኢንተርቪው ሲ ብዛዕባኺ ርእይቶይ ሂበ እየ እሞ ካብኣስ ትወሰደለይ ኢሉ ኣሎ እሞ ስነ ጥበበኛ ሳሙኤል ገብረስላሴ ናብኡ ከብለኪ። ኣብዚ ከማን ክገልጻ ዝደሊ ርግኣት ተኽለሲ፣ እታ ንግሆ ነጥቅዓላ። ብእግራ እያ እቲ ከምዚ ሕንክስ ትብሎሲ፣ እቲ ናይ ብሓቂ እሳ እያ። ምስ እልፊ ስኩጆ እያ ትሰርሕ። ወዲ ቁስሙ ፊሽ፣ እሳ ስኩጆ ኣለዎም ናይ ብሓቂ። ቁሪ እዩ ነይሩ እቲ ኣብኡ ንሰርሓሉ ዝነበርና ቦታ ገለ። ሕጂ ንግሆ ክትስኡ ከለዉ እቲ ዓቆቆቆ ብሉ ምሽ፣ ኣታ እንታይ ኢኹም? ጉረሶ ዝወደአ ማዕጾ ጥዒምኩም ምሽ ብሎም። ኣታ እስኻ ከጥፍኣካ እየ ገለ በለ ኢሎም ይስሕቁ። ግን ይረኣየካ ምሽቲ ናይ ኒሕ። ሕጂ ብቲ ምስ ከድና፣ ሽዓ ናይ ምልስ ኢሉ ከማን ናሆም ከርእየና ከሎ ዕድል ተረኺቡ። ኣብታ 111 ርግኣት ኣነ ምስ ተኮስኩሎም፣ እንዳተኮሰት እያ ትትስእ። ክትስእ ክትከይድ ከላ እግራ ተሪኢኻያ ትሕንክስ። ናይ ብሓቂ እያ። ንዑ በፂሓቶ ምስ መፀት፣ ትፈልጢ ዲኺ? ኣብቲ ስምዒት ናይቲ ገድሊ ተመሊሳ፣ ረሲዓትና እያ ንዓና። ኣነ ንኺድ ምስ በልኩ፣ ስዉእ ገዲፍካ ክትከይድ ክትብለኒ ከላስ ናይ ብሓቂ እያ ትነብዕ። እዋ። ንድሕሪት እያ ተመሊሳ። ገለ ሕጂ ይረኣየካ ኣብቲ ጥሒላ፣ ምስኡ ኣብ ባርብ 77 ክሳብ ክስታይ ኮይና፣ እንታይ ዋጋ ተኸፊላ? ናይ ብሓቂ ምሽ ኣሎ። ኣነ እዚአን ሲ ኣኽሊል ጥበብ እምበር ይግብአን። ከምዚ ብኸመይ እሞ ክገልጸን ኣነ? የቐንየለይ ሳሚ ወደይ። ኣዝየ ዘመስግነካ። ሳሚ ብሩኽ፣ ንሰብ ይጥዓሞ። ንስኻን ከማኻን ካባና ክትፍለዩ ብጣዕሚ እንዲና ንጉሂ፣ ግን ኣምላኽ ኢልዎ ተሓቋቒፍና ብሓደ ንሰርሓሉ፣ ናብ ናይ ቅድሚ ህይወትና ንምለሰሉ ግዜ እውን ስለ ዝህሉ ተስፋ ኣይንቖርጽን። ኣዝየ ዘመስግነካ። ወትሩ ኸኣ ረሲዕካኒ ኣይትፈልጥን ኢኻ። ቅድሚ ሕጂ እውን ኣብ ናይ ሬድዮ ቃለ መጠይቕ ዝገበርካሉ ኣነ ኣይረኣኹኻን፣ ሰባት ግን ብዛዕባኺ ካልእ ነገር ተዛሪቡ ኢሎም ዝሃብካዮ መግለጺ ልዕሊ ዓቐን፣ ልዕሊ ዓቕመይ እንዲኻ ገሊጽካኒ፣ ኣዝየ የመስግን። ሕጂ እውን ደጊመ ደጋጊመ የቐንየለይ ይብለካ። ክብሪ ሃበለይ ዝወደይ። እሞ ናብ ናይ ሕቶ ሳሙኤል ገብረስላሰ ከብለኪ። ኣነ እውን ካብዚ ናትኪ ዘይፍለይ ሕቶን ርእይቶን ርግኣት ተኽለ ምስ በልኩኻ፣ በዘይ ወዓል ሕድር ስለ ዝለኣኽካለይ ኣዝየ እየ ዘመስግነካ ሳሚ ሓወይ። ኣብ ዝመጽእ ግዜ ኸኣ ብሓንሳብ ኣብ ስራሕ ንራኸብ ከኣ ተስፋ እገብር። ነታ ሞት ድምብርጽ ዘይብላ ኣብ ባሩድ 77 ዘላ ካራክተር ጠባይ ርግኣት እንተ ትረኽባስ እንታይ ምበለታ? ራእይ ሕልምታት ርግኣት ተኽለ ኣብ ኣርት፣ ብፍላይ ኣብ ዓውደ ተዋስኦ እንታይ እዩ? ኣብ እናሰራሕኩም ከለኹም ፊልም ዝሓለፈን ምቁርን ጽቡቕን ደስ ዝብለኪ እዋን ክንመልሰልኪ እንተዝብሉኽስ ነየነይቲ ስራሕ ምመረጽኪ? ስለምንታይ? ሕጂ በታ ቀዳመይቲ ክንጅምር ማለት እዩ። ጽቡቕ ሳሚ ወደይ፣ ነታ ሞት ድምብርጽ ዘይብላ፣ ሞት ዘይትፈርሕ ጅግና ኤርትራዊት ጓል ኣንስተይቲ ተኪኣ ኣብ ባሩድ 77 ዝተዋስአት ርግኣት ተኽለ እንተትረኽብያስ እንታይ ምበልክያ እንዲኻ ኢልካኒ። ለተብርሃን ዘርአ ሰገን እያ ትበሃል፣ ጅግና ኤርትራዊት፣ ሓንቲ ካብተን ጀጋኑ ድምብርጽ ዘይብለን ኤርትራውያን ደቂ ኣንስትዮ። መሪሐን፣ ተዋጊኤን፣ ኣዋጊኤን ናጽነት ዘምጽኣ ወኪለሲ እንታይ ምበልኩዋ መሲልካ? ኣገናዕ እዛ ሓፍተይ ኣጆኺ፣ ዕላማኺ ሽትኡ ወቕዒ እሞ ኣይሞትክን ምበልኩዋ ነይረ። መሊሰልካ ዶ? ትሰግር። እሞ ርግኣተይ ናብ ካልኣይቲ ሕትኡ። ራእይ ሕልምታት ርግኣት ተኽለ ኣብ ዓውዲ ተዋስኦ እንታይ እዩ? ጽብቕቲ ሕቶ ኢኻ ሓቲትካኒ ሳሚ ወደይ። ራእየይን ሕልምታተይን ኣብ ዓውዲ ተዋስኦ፣ ሓደ ተዋስኦ ስነ ጥበብ እንድዩ። እቲ ሓቀኛ ስነ ጥበበኛ ኣብ ቦትኡ ኣትዩስ ብሕጂ ኣለና እንድዩ፣ ኣለውና፣ ኣለዋና፣ ብቕዓት ናይ ድርሰት፣ ብቕዓት ናይ ተዋስኦ፣ ብቕዓት ናይ ኩሉ ነገር። እዚ ኩሉ ነገራት ተቐንጢጡ፣ እዚ ኩሉ ሓርጎጽጎጻት፣ ኮሮና ቫይረስ ድዩ ካልእ ድዩ ናይ ዓለም ብሓፈሻ ሓርጎጽጎጻት ተቐንጢጡስ፣ ኤሪውድ ዝበሃል ናይ ፊልም ትካል ኣቒምናስ ኩላና ተሓቋቒፍና ራእይታትና ንኽሰምር ብሉጽ ስራሕ ከኣ ነዚ ዘለና ዓቕምን ብቕዓትን ነርእየሉ ንኽንሰርሕ ተስፋ ገብር። ዕድመን ጥዕናን ከኣ ሃበና፣ ንኹሉ ክንበጽሖ ኢና። መሊሰልካ ዶ? ጽቡቕ ርግኣተይ። እናሰራሕኩም ከለኹም ፊልም ዝሓለፈ ምቁርን ደስ ዝብለኪ እዋን ክንመልሰልኪ እንተዝብሉኽስ ነየነይቲ ፊልም ምመረጽኪ? ስለምንታይ? ጽቡቕቲ ሕቶ እያ። ብዙሕ ፊልምታት ኣሎ፣ ብዙሓት ሰባት እንተዝምለሰለይ፣ እንተዝረኽቦም ዝብል ግን ዝያዳ ኣደጋግማ እየ ደኣ እምበር ባሩድ 77 ሰልዲ ረኣናን ዋላ ሓንቲ ኣይሓሰብናን፣ ህቡብነት ኣይደለናን፣ ረብሓ ኣይሓሰብናን። ብዓይኒ ታሪኽ፣ ብዓይኒ መጀመርታ ፊልም ክንሰርሕ ኣለና ኣብ ናጽነት ኤርትራ ኢልና ኩላህና ስለ ዝሰራሕናያ ኸኣ እታ ጋንታ እቲኣን እቲ ህይወትትን ኩሉ እንተዝምለሰለይ ኣነ ምመረጽኩ። ብጣዕሚ ደስ ከኣ ምበለኒ። ኩሎም እቶም ኣብኡ ዝነበሩ ሰባት ገሊኦም ብህይወት እውን ሓሊፎም እዮም፣ ገሊኦም ኣለዉ ካብቲ ሞያ ተኣልዮም። ንዓኣስ ምደለኹ። ምኽንያት ከኣ፣ ምኽንያት ገልጸልካ፣ መጀመርታ ኣነ ናይ መድረኽ ተዋሳኢት እየ ነይረ ኣብ ሜዳ ኣብ ገድሊ። ናይ ፊልም ኣሰራርሓ ዝፈልጦ ኣይነበረንን። መጀመርታ ፊልም ዝሰራሕኩላ ኣሰራርሓ ፊልም ዝተምሃርኩላ ፊልም ስለ ዝኾነት፣ በዚ ኣጋጣሚ ንኹሎም ኣባላት ኢቢኤስ፣ ፍራንኮ ሳርዴላ፣ ሃይለ ቁልቢ፣ በዓል ሰሎሞን ኣብርሃ፣ በዓል ግርማይ፣ ብምልኦም ኣባላት ኢቢኤስ ከመስግኖም እደሊ። ምኽንያቱ ፊልም ከመይ ይስራሕ፣ ከመይ ይሰኣል ስለ ዝመሃሩኒ፣ መጀመርታ ፊልም ከመይ ይስራሕ ዝተምሃርኩላ እያ። ፍቕሪ እውን ዝነበራ ጋንታ ስለ ዝኾነት ምደለኽዋ እንደገና ደጊማ ዓብያ ክትምለስ። ኣንየለይ ከኣ። ርግኣተይ፣ ኣነ እውን ከምታ ጋንታ እቲኣ ሕጂ ኣብ ዝሓጸረ ግዜ ክትረኽቢ ይምነየልኪ። ሳሚ ሓወይ፣ ሕቶኻ ተመሊሱ ክኸውን ተስፋ እገብር። የቐንየልና። እሞ ንድሕሪት ክመልሰኪ ርግኣተይ። ከምቲ ዓንተወይ ዝበልኩኺ ብቐረባ ዝፈልጡኺ መጋድልትኺ ዋላ ብድሕሪ ናጽነት እውን ኣብዚ ዝጸንሑኺ ኣሕዋትኪ ዝፈልጡኺ፣ ምስ ኣብርሃም ሚካኤል ኮይና ሬድዮ ድማ ማለት እዩ ረኺብናዮም። ብዛዕባኣስ ገለ ሓበሬታ ክትቡና ምስ በልናዮምሲ፣ ድሕሪ ናጽነት ገዚፍ ፈተነን ሽግርን እያ የሕሊፋ ኢሎምስ ባዕሎም እውን ተናኺፎምለይ። ኣነ ክኣምን ኣይከኣልኩን። ፍቓደኛ ተኾይናስ ከም ሕቶ ዘይነቕርባ፣ ዘየቕርበላ ኢለ ከዓ ሓሲበ ማለት እዩ። ፍቓደኛ ተኾንኪ ብዛዕባ እዚኣ ከዓ ከተዕልልኒ። ኣነ ክኣምኖ ኣይከኣልኩን። ፍቓደኛ ተኾንኪ ግን ከተዕልልኒ ምደለኹ። እየ፣ ዋላ ሓንቲ ህይወት እዩ እኳ፣ ህይወት እዩ። ህይወትሲ ተዋስኦ እያ ንባዕላ። እወ። ብርግጽ፣ ኣነ ብንእሽተይ እየ ወፅየ፣ ቆልዓ እየ ነይረ፣ ዋላ ሓንቲ ይፈልጥን እየ። ኣዝየ ሕንቅቕቲ እየ ነይረ። ካብ ገዛይ እየ ወፅየ። ኣብ ገዛይ ከማን ክብለክስ፣ ሕጂ ስለ ተጋዳሊት ዝኾንኩስ፣ ሰውራ ተረዲእኒ፣ መግዛእቲ ተረዲእኒ ወፅየ ክብለኪ ይክእልን እየ። ልክዕ ኣብ ኣፍ ደገ ገዛይ እንዳተፃወትኩ፣ ጓል ገዛውተይ እያ ሒዛኒ ትወፅእ። እንዳተፃወትኩ፣ ኣብ ንኡስ ዕድመይ። ሕጂ ዋላ ሓንቲ፣ ዋላ ሓንቲ ንዓለምሲ ብዋላ ሓንቲ እየ ዘይፈልጣ። ኣብ ትሕቲ ስድራይ ነይረ፣ ተማሃሪት ነይረ። ዓለም ጥዕምቲ ድያ፣ ሕስምቲ ድያ፣ ሓዳር እንታይ እዩ፣ ህይወት እንታይ እዩ፣ ዋላ ሓንቲ ይፈልጦን እየ። ወፅየ፣ ወፅየ፣ ህዝባዊ ግንባር ከዓ፣ ከም ውላዳ፣ እቶም ቅድመይ ዝፀንሑ ዓበይቲ ተጋደልትስ ከም ጓሎም ገይሮም ስለ ዘዕበዩኒ፣ ስለ ዝሰሓሉኒ፣ ዋላ ሓንቲ እየ ዘይፈልጦ ናይ ዓለም። ዋላ ሓደ ሓላፍስ እንታይ ይብለኒ ነይሩ መሲልኪ? ሓንጎለይ ብልሕ ዝበለ እንዲ ነይሩ። እዚኣ ቆልዓስ በላሕ ሓንጎላ፣ ኣብ ህይወታ ግንሲ ጎራሕ ዘይኮነት ትብለኒ ነይሩ። ሕጂ እንታይ እዩ ሽዑ ገድሊ ስለ ዝነበረ፣ ህይወት ስለ ዘይንመርሕ ነበርና፣ እንታይ እዩ ዝብለኒ ዘሎ? እንታይ ማለት እዩ ኣብ ህይወት ጎራሕ ይብል ነይረ። ልክዕ ናጽነት ኮይኑ ምስ መጻኹ ግን ኣብ ህይወተይ ጎራሕ ከም ዘይኮንኩ ሽዑ እየ ተዓዚበዮ። ብዙሕ ሽግር እዩ ገጢምኒ። ከምዚ ኣርማድዮኻ ዓጺኻዮ ናትካ ገዛኻ፣ ገንዘብካ ገለመለ ኣስቤዛኻ ናትካ ኣይፈልጦን እየ፣ ኩሉ ከፊተ ይኸይድ ገለ ዋላ ሓንቲ። ሽዑ እንታይ ኣጋጢምኒ? ዘይተጸበኾ ነውጺ። በቃ በቲ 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 ሕጂ ዝፈልጦ ነገር ስለ ዘይነበረ ብጣዕሚ እየ ተናዊጸ፣ ብጣዕሚ እየ ተናዊጸ። ህይወትሲ ምሽ ናጽነት ኮይኑ ንዓይ ናጽነት ልክዕ ሃገረይ ነጻ ወጺኣ፣ ዕላማይ ሽቶ ወቒዑ። ኣነ ግን ኣብ ባርነት ኣትየ፣ ልክዕ ኣብ ባርነት እየ ኣትየ። ክነግረኪ ክገልጸልኪ ይክእልን እየ። ተዋስኦ እንተዝሰርሖ እውን ሰብ ሓሶት ከምዚ ዓይነት ህይወት የለን ምበለን። ድራማ እዩ ህይወተይ፣ ድራማ። ክነግረኪ ይክእልን እየ። ሽዑ ካብ ኩትር ከምዚ ክጻወሮ ስለ ዘይከኣልኩ ዳርጋ ኣብ መንጎ ኣእምሮይ ስሒተ ቅድስቲ ማርያም ኣትየ ነይረ። እወ። ቅድስቲ ማርያም ኣትየ፣ መቸም ዕድለኛ እየ፣ እግዚኣብሔር ይመስገን። ከምዚ ዛንታ ስለ ዝኾነ ክዝክሮ ስለ ዘለኒ እምበር ክዝክሮ እውን የብለይን ኣይምሃለወንን። ክዝክሮ ግን ኣለኒ፣ ዛንታ እዩ። ካብ ኣምጻኽዮ፣ ካብ ነገርኹ ኸዓ። ሽዑ፣ ሰብ እየ ምሽ ድፈቱ ኢለ፣ ክሰብ ኣዝየ እየ ድፈቱ። ከምዚ በይነይ መኣዲ እውን ክበልዕ ኣይክእልን እየ፣ በይነይ ኣብ ዓራት እውን ክድቅስ ኣይክእልን እየ። ፍጹም። ሕጂ ልክዕ እቲ ጥርዚ ኣንጻር ናይቲ ባህረይሲ ሰብ ጸሊኤ። ልክዕ ካብ ገዛ እየ ነፊጸ ወጽየ። መጀመርታ ከምዚ ጭው ኢሉኒ። ኣብ ታሕቲ እየ ነይረ፣ ከምዚ ስታላ ነይረ፣ ናና ደርሆት ነይረ፣ ናኒ ገለመለ ጽቡቕ እዩ ነይረ ህይወት ናይ መጀመርያ። ኣብ ታሕቲ ኣብቲ እንዳ ደርሆት ከለኹ እዩ ጭው ዝስምዓኒ። ብድሕሪኡ ጎየ እየ ነፊጸ ወጽየ። እቲአን ገዛውቲ እየን ዝነግራኒ። ወደይ ህጻን እዩ ነይሩ ሽዑ፣ ወዲ 9 ዓመት ድዩ ገለ እዩ ነይሩ፣ ንእሽተይ ነይሩ። ድሓር ወደይ ሓደ ምሳና ነይሩ፣ ሓደ ኢትዮጵያዊ ትግራዋይ፣ ነተን ከብትና ዝሓልብ እሱ እዩ ሒዝዎ ንወደይ። 9 ወርሒ። 9 ዓመት እዩ ነይሩ። ወዲ 9 ዓመት። ንእሽተይ እዩ ነይሩ፣ ዋላ ሓንቲ ይፈልጥን። ንርግኣተይ ኢሉ ድሕሪ ክጉዩ እዮም ድብሉኒ፣ እሱ ሓቒፍለይ። ጥዑም ወዲ ነይሩ ምሳና፣ ኢትዮጵያዊ እዩ። ነተን ከብትና ድሕልወልና ነበረ፣ ሓውና ድሕግዘና። ድሕሪ ቅድስቲ ማርያም ኣትየ፣ ቅድስቲ ማርያም ሰብሲ ሰብ ትብል ነይርኪ እዮም ድብሉኒ፣ ሰብ እየ ጸሊኤ። እቲ ዝፈትዎ ሰብሲ ሰብ ጸሊኤ። ሰብ፣ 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 ሰብ እናበልኩ እየ ሃዲመ፣ ብድሕሪ ቅድስቲ ማርያም ኣትየ፣ ካብ ሰብ እለይዋ ስለ ዝበሉ ዶኳትር ተፈልየ፣ ኣብ ሆቴል ተዓጽየ ክልተ ቅነ። ካብ ሰብ ምእንቲ ክእለ። ንበዓል ቤተይ ካብ ሰብ እለያ ኢለንኦ። ክልተ ቅነ ተዓጽየ፣ መሓዛይ ርግኣት ጠፊኣ ኢለን ኣሕዋተይ ምስ ነገረቶም፣ ሓፍትና ኢሎም ምስ ሓተቱ ኣብ ሆቴል ተረኺበ። ብድሕሪኡ ወጽየ፣ ሓካይም ዝመረጸቶ ደሓን ዝደለየቶ ምስ በለን በዓል ቤተይ ምስ ኣደይ ዶ ከዕርፍ ኢለ ምስ ከድኩ፣ ብድሕረይ ሰብ ኣትዮም ኣብ ገዛይ ንብረተይ፣ ወርቀይ፣ ኣርማድዮይ ሰይሮም፣ ኩሉ ነገረይ ቀንጠመንጢኡ ክዝክሮ ኣይደልን፣ ታሪኽ ስለ ዝኾነ እየ ትንትኖ ዘለኹ፣ ተዘሚቱ ከም ብሓድሽ ሄይለ ህይወት ጀሚረ። ሕጂ ብዙሕ እዩ ነይሩ። ከምዚ ኣብዚ ክገልጾ ዘይደሊ እውን ብዙሕ እየ ሓሊፈ፣ ብዙሕ፣ ብዙሕ። ስለዚ ሰኣን ምፍላጠይ፣ ሰኣን ዓለም እንታይ ምዃና ከይፈለጥኩ ምውፀይሲ ተበዲለ እየ ክብለኪ እየ ደልየ። ኣብዚ እንድዒ ክገልጾ ኣይክእልን እየ። ሕጂ ከማንሲ ድራማ እንተዝሰርሖ እውን ሰብ ሓሳዊት ምበለኒ። እቶም ዝፈልጡኒ ግን ይፈልጡኒ እዮም። ስለዚ ሕጂ ግን ዛንታ ስለ ዝኾነ ክዝከር ስለ ዘለዎ እምበር እግዚኣብሔር ይመስገን። ኣነ ትንሳኤ ምዉታን እየ። ዳግም ወደይ ብህይወት ሃልዩስ ወሊዱስ ኣደ ኣርባዕተ ስድራ ቤት ኮይነ፣ ሓምሻይ ርእሰይ ኮይነ። ኩሉ ገንዘብ፣ ንብረት፣ ወርቂ፣ ንዋት ዋላ ሓንቲ ኣይኮነን ንዓይ ወርቀይ እዞም ተመስሪቶም ዘለዉ ስድራ እዮም። ስለዚ እወ ሓሊፈ እየ ብዙሕ። ርግኣተይ። ቆጽ፣ ቆጽ። እንቋዕ ብህይወት ሃሊኽስ እንቋዕ ኣዘንተኽዮ። እወ። ኣነ እሱ እየ ዝብል ኣለኹ እውን ብዙሕ ነገር ከዓ ተፍርይልና ኣለኺ። ዋላ ኣነ፣ ዋላ ኣዕሊሎምኒ ከለውስ ካባኺ ክሰምዖ ከለኹ ከዓስ ዋላ ኣነ ብስምዒት ኣትየ ጸኒሐ። ዘይረኣኽዮ ይፍጠረልኪ ርግኣተይ። ኣሜን። ዋላ ሓንቲ። እወ። ፈጢርለይ እዩ ከማን እግዚኣብሔር። ንህለኹም ዶ፣ ንህለኹም ዶ ርኢና? ሓሙሽተ እኮ እያ ኮይነ። ኣደ ሓደ እየ ድበሃል ነይረ። ኣደ ሓደ እየ፣ ውይ፣ ኣደ ሓደ እየ፣ ውይ ይበሃል ነይረስ ሕጂስ ሓሙሽተ ርእሰይ ርእይኒ እሞ ፍሕፍሕ እኮ ኢለ። እንኳዕ ፈጠረልኪ። እግዚኣብሔር ይመስገን። ዋላ ሓንቲ ንዋት ገለ መለ ትርጉም የብሉን ኣብ ዓለም። ዋላ ሓንቲ። ስልማተይ ብዓብዩ እቲ ዓይነይ እቲ ሓደ ወደይ ስለ ዝኾነ ስልማት ዋላ ሓንቲ ትርጉም የብሉን። ንዝወሰዶ እግዚኣብሔር መልሰሉ። ፈራዲት ኣይኮንክን። ንፍርዲ ኣይከሰስኩን። እንዳ ፖሊስ ኣይከድኩን። ሓቂ ክነግረኪ ክትፈልጢ። ተረዲእኽኒ? ኣነ ንእግዚኣብሔር እየ ሂበዮ። ዝዓበየ ኣነ ኢለዮ። በዓል ገጅፍ በትሪ እግዚኣብሔር ስለ ዘሎ ንዋላ ሓደ ሰብ ኣይከስስን እየ። ንዋላ ሓደ ሰብ ከዓ እንዳ ፖሊስ ሒዘ ኣይከይድን እየ። ጻድቕ ፈራዲ ኣምላኽ ኣሎ። ንገለ ሰብሲ ፍርዱ ከማን ሂብዎ እዩ። ካብቶም ንዓይ ዝበደሉ ዝተፈረዱስ ርእየ እየ ብዓይነይ። እግዚኣብሔር ይመስገን። ኣብ ስምዒት ይእትየኪ። ርግኣተይ፣ ሕጂ እሞ ናይቲ መሳርሕትኽን ሓውኽን እንኮ ወድኽን ፍረሰላም ሙሴ ሕቶን ርእይቶን ናቱ እየ ከብለኪ። ፍረሰላም፣ ኣዝየ እየ ዘመስግነካ። ናይ ኣዴኻ ሕቶን ርእይቶን ብዛዕባኣ ተዘክሮታት ክትብሎ ትደሊ ምስ በልናካ፣ እዋእ፣ ብኻ ብኣካል ነይረ ኢልካና። ቀኒኤ ኢልካና። ኣጆኻ፣ ጽቡቕ ጌርና ከም ነቕርቦ ኣይጠራጠርን። ተስፋ ኸኣ ይገብር ጽቡቕ ክትሪኦ፣ ክትሕጎስን። ዕድመን ጥዕናን ኣብ ስራሕካ ኸኣ ኣሳልጦን ዓወትን ይምነየልካ። የቐንየለይ። ኣብ ዓለም ካብ ዘሎ ነገር ኣዝዩ ኩሉ ብዙሕ ጽቡቕ ነገር ብልበይ ዝስስዓልክን ዘፍቅረክን ዘኽብረክን ክብርቲ ወላዲተይ ስነ ጥበባዊት ርግኣት ተኽለ ኣብ ዘለኽዮ ሰላም ክትኮንለይ ናይ ወትሩ ትምኒተይን ጸሎተይን እዩ። ካብ ንእስነተይ ታተ ቢልኩም ኣዕቢኹም ኣብዚ ደረጃ እዚ ዘብጻሕኩምን ወለደይ ብመጀመርያ ክብርን ምስጋናን እግብኣኩም እዩ። ብምቕጻል ርግኣተይ መዓረይ ክብለኪ ወይ ክሓተኪ፣ ኣብዚ መደብኪ ዕድል ዝሃቡኒ ኣዳለውቲ ናይዚ መደብ ሰብ ዋናታት እዚ ቻነል ብልቢ እየ ዘመስግኖም። ኤሮ ሓፍተይ ከኣኒ ንዓኺ ዝዓቢ ዕድል ምኽፋታ ብጣዕሚ ብልቢ እየ ዘመስግና። እሞ እዚ ዕድል እዚ ካብ ተዋህበኒ ኣብ ሕቶይ ክኣቱ። መጀመርያ ክሓተኪ ዝደሊ ነገር፣ እቲ ኩሉ ግዜ ጸሎት ትገብርዮን ትምሕጸንንን ዝነበርኪ፣ ሓዳረይ ፈልየ ክወልድ ክዘምድ ዝነበረ ባህግኺ ክውን ኮይኑ ምስ ረኣኺ ዝተሰማዓኪ ስምዒትን፣ ብሕጂ ከኣ ትምነዮ ነገር እንተልዩ ከኣ፣ ኣብ ዓለም ከምዚ እንተዝሪኦ ኢልኪ ትምነዮ ነገር ከኣ ክፈልጦ ምደለኹ። ሕጂ ከም ውላድ፣ ከም ሓደ ዘዕበኽኒ ውላድ ኮይነ እየ ክሓተኪ ጸኒሐ። ካልኣይ ከኣ ብተወሳኺ ኣብ ዓለም ካብቲ ኣዝዩ ደስ ዝብለንን ዘዕግበንን ነገር ኣደይን ኣቦይን መሳርሕተይ ብምዃኖም እዩ። ስለዚ ናይ መሳርሕቲ ሕቶ ከኣ ክሓተኪ። ኣብ ዓውዲ ስነ ጥበብ ኩላትና ከም ንፈልጦ መጀመርያ ስምዒትን ዕግበትን እዩ ዝቕድም። ኮይኑ ግን ስራሕ ምዃኑ ስለ ዘይተርፎ ግዴታ ፍረ ጻማኻ ክትረክብ ከኣ ግዴታ እዩ ማለት እዩ። ስለዚ ኣነ ከም ዝሰምዖ ብዙሕ ግዜ ርግኣት ተኽለ ንንኣሽቱ ስነ ጥበባውያን ብብዝሒ ብነጻ ብሓገዝ እያ ትሰርሕ ዝብል ዘረባታት እዩ። ነዚ ከመይ ክትርእዮ? ናይ ብልቢ ስነ ጥበብ ብዓይኒ ረብሓ ከይጠመትካ ንዕግበት ጥራይ ክትሰርሕ ዘለዎ ናይ መንፈስ ደስታ ኩላትና ንፈልጦ ሓቂ እዩ። ይኹን ደኣ እምበር ሓደ ስነ ጥበባዊ ልክዕ ነቲ ስነ ጥበብ ከም ሞያ ሒዙ፣ ልክዕ ከም ዶክተር፣ ከም መካኒክ፣ ከም ካልኦት ቴክኒሻናት፣ ከም ኩሎም ሰብ ሞያ ማለት እዩ፣ ናይ ሓደ በይኑ ስራሕ ሒዙ ህይወቱ ክመርሕ ይኽእል ዶ ኢልኪ ትሓስቢ ዶ? ወይስ ግዴታ ተወሳኺ ስራሕ ክሰርሕ ኣለዎ? ካልኣይቲ ሕቶ ርግኣተይ፣ ናትኪ ሞያታት እፈልጦ እየ። እንታይ እንታይ ሞያታት ኣለኪ? ኣብ ሜዳ እንታይ ትበሃሊ ከም ዝነበርኪ እውን ዕላላት ኣለኒ። ቴፕ ድኻታት ይብሉኺ ነይሮም። ካብ ምሒር ናይ ምዝካር ተኽእሎን ናይ ምጽናዕ ተኽእሎን ማለት እዩ። ታይፒስት ከኣ፣ ፈጣን ታይፒስት ምዃንኪ ከኣኒ ኣውገት መሳርሕትኺ ነበሩ፣ ኩሎም ይፈልጡ እዮም። ካብ ምሒር ፍጥነት ኣእዳውኪ ክትጽሕፊ ከለኺ ኣይረኣይን እዩ። እዚ ኣነ ዝፈልጦ እዩ። ካልእ ከኣ ኦፕሬተር ከኣ ነይርኪ ኢኺ ሜዳ። ሕጂ ሓንቲ ሕቶ ከኣ ክሓተኪ፣ ምናልባት ኣብ ስነ ጥበብ ዓለም እንተዘይትኣትዊ ነይርክሲ፣ ርግኣት ኣብ ምንታይ ቦታ ምረኣኽያ? ወይ ካብ ስነ ጥበብ ወጻኢሲ ካልእ ከምዚ ዓይነት ሓደ ቀዋሚ ሞያ ምሓዝኩ ትብልዮ ሞያ ተልዩ ክትነግርኒ ደስ ምበለኒ። ሳልሰይትን ናይ መወዳእታን ሕቶ ናብታ ናይ ኣደ ክምለስ። ንዓይ ርግኣተይ ተወሊደ ክሳብ ዓቕሚ ኣዳም ዝበጽሕ ታተ ቢልኪ ኣዕቢኽኒ ኢኺ፣ ምስ ኣቦይ ወላዲየይ ኮንኪ ማለት እዩ። ካብ ባህርያተይ ትፈትውዮን ትጸልእዮን ሕጂ ክፈልጦ ምደለኹ። ሰላምን ጥዕናን ምሳኺ ይኹን። ኣሜን። ብሩኽ ጻዕዳ፣ ወላ ሓንቲ ኣበሳን ኡፉፋን ዘይብልካ ኣብዛ ዓለም ንጹህ ውላደይ ስለ ዝኾንካ ዘይኮነሲ፣ ማንም ቀራቢኻን ፈላጢኻን ዝፈልጠካ ጻዕዳ ወደይ። ጻዕዳ ኢኻ እሞ መንገድኻ ጻዕዳ፣ ህይወትካ ጻዕዳ፣ ኩሉ ነገርካ ጻዕዳ ክኸውን ከም ኣደ ትምኒተይን ናይ ለይትን ናይ ቀትርን ጸሎተይ እሞ፣ በዚ ኣጋጣሚ ሰሰናይካን ጸጽቡቕካን እምነ። ፍረይ፣ ዓይነይ፣ ብርከይ፣ ኩሉ ነገረይ፣ ህያበይ፣ ህያበይ ኢኻ ኣብ ዓለም። ኣዝየ እየ ዘፍቅረካ። እወ፣ ኩላ ኣደ ውላዳ ተፍቅር እንድያ። ኣነ ኣብ ልዕሌኻ ዘለኒ ፍቕሪ ግን ፍሉይ እዩ፣ ፍረ ሰላም ወደይ። ምኽንያቱ ጻዕዳ ኢኻ፣ ንጹህ ኢኻ፣ ክፋእ የብልካን፣ ተንኮል የብልካን። ክትዓቢ ከምኡ፣ ምስ ዓበኻ እውን ከምኡ። ድምጽኻ ብምስምዐይ፣ ገጽካ ብምርኣየይ ኣዝየ እየ ዝሕጎስ፣ ኣዝየ እየ ዝሕበን። ፍረ ወደይ፣ ኣብ ዘለኻዮ ሰላም ሃሉ። ወደይ፣ ሓወይ፣ መሳርሕተይ፣ ኩሉ ነገረይ ኢኻ። ሓደ ሓደ ግዜስ መምህረይ ከኣ ትቕየር ኢኻ፣ ትዝክሮ ዶ? ርግኣተየ፣ ምሽ ከምዚ ትብልኒ ኢኺ፣ ከምዚ ባይ ትኹኒ፣ ከምዚ ባይ ትግበሪ ክትብለኒ ከለኻስ ዝዝከረካ ዶ ፍረ ወደይ? ኣንዳ ኣይርስዖን እየ፣ ዝክሮ እየ። ሓደ ሓደ ግዜስ መምህረይ ትቕየረሉ እዋን እውን ነይሩ። ፍረ። ሕጉስቲ እየ። በዚ ኣጋጣሚ ከኣ ነዞም ገጽካ፣ ገጽ ደቅኻ፣ ገጽ መርዓትካ ክርኢ፣ ድምጽኻ ክሰምዕ ባይታ ዝፈጠሩለይ ኤርዛራን ክብርቲ፣ ፍትውቲ፣ ፍቕርቲ ስነ ጥበባዊት ጓለይ፣ ሓፍትኻ ኤረና ኣፈወርቅን ከመስግን እደሊ። ስለዚ ፍረ ወደይ፣ ሕጉስቲ እየ። ዕድመን ጥዕናን እምነየልካ። ቀጺለ ናብ ሕቶታትካ ክሰግር እየ። ኣብ ሜዳስ ቴፕ ድኻታት ትበሃሊ ኔርኪ ኢልካኒ። ኣብ ንኡስ ዕድሜኻ ትሰምዓ ስለ ዝነበርካ ቴፕ ቀይርካያ እምበር ፍረ ወደይ ካሴት ድኻታት እየ ዝበሃል ነይረ። ግን ኣብ ንኡስ ዕድሜኻ ተደጋጋሚ ተጋደልቲ ዝክርዋ ስለ ዝነበሩ ቴፕ ኮይና ተሰሚዓትካ። ስለዚ በዚ ኣጋጣሚ ካሴት ድኻታት እየ ዝበሃል ነይረ። ሓፍትኻ ኤረና ጓለይ እውን ሓቲታትኒ እንድያ፣ መሊሰያ እየ። እስኻ እውን ምስ ተዓዘብቲ ኾንካ ክትከታተላ በዚ ኣጋጣሚ፣ ሓንጎለይ ስንድ ስለ ዝነበረ ብምስናድ ናይ ሓንጎለይ ኣታ ካሴት ድኻታት ትብል ሳጓ ለጊባትኒ ማለት እዩ። ካልእ፣ ኦፐሬተር ኔርኪ ኢልካኒ፣ ልክዕ ናይ መጀመርያ ናብ ህዝባዊ ግንባር ምስ ተጸንበርኩ ልክዕ ተዓሊመ ከም ኩሉ ኤርትራዊ፣ ከም ኩሉ ተጋዳላይ ወታደራዊ ታዕሊም ምስ ወዳእኹ፣ ናብ ክፍሊ ዜና ዝበሃል ዝነበረ ሽዑ ተመዲበ ኦፐሬተር እየ ነይረ። ኦፐሬተር ኮይነ ኣብ ዝሰርሓሉ ዝነበርኩ እዋን እውን፣ ልክዕ እቲ ናይ ሳሕል ዝበሃል ኮዳት፣ እቲ ካልእ ኮዳት፣ እቲ ከቢድ ዝበሃል ኮዳት ቀልጢፈ ሕዞ ነይረ። ካብዚ እውን ብጾተይ፣ እታ ካሴት ድኻታት እያ ዘይነበረት እውን ዝተፈላለየ ሳጓታት ህቡኒ ነይሮም እዮም። ብድሕሪኡ እውን ታይፕራይተር ኣምሂሮምኒ እዮም። ምስቲ ዘሎ ብቕዓት ናይ ሓንጎል ናይዛ ቆልዓስ ኣብ ዝተፈላለየ ሞያታት ነእትዋ ኢሎም ምሂሮምኒ። እወ፣ ልክዕ ቅልጣፈ ነይርኒ። ብጣዕሚ ቅልጣፈ ነይርኒ፣ ንእሽተይ ስለ ዝነበርኩ። ኩሉ ነገር ፈቱ ቅበል ስለ ዝነበርኩ ድማ ካብ ክቱር ቅልጣፈ እዳወይ ኣበይ ከም ዝዓልብ ኣይርእይዎን እዮም ነይሮም። ኣብዚ እውን ደሓር ኣቋሪፀ ናብ ሞያ ስነ ጥበብ ከይደ እምበር፣ ጸሓፊት ኣብ ዝነበርኩሉ እዋን እውን ከምኡ። ስለዚ ልክዕ ኢኻ ዘኪርካ። ካልእ፣ ኣብ ናይ ስነ ጥበብ ህይወትክሲ ብምሕጋዝ ኢኺ ተሕልፍዮ። ንንኣሽቱስ ምሕጋዝ ትፈትዊ ኢኺ ሰሚዐ እውን ኢልካኒ። ብርግጽ እፈቱ እየ። ተገዲደ ዘይኮንኩስ ብፍታዊ ባህ እንዳበለኒ። ሰሪሐ ሰልዲ ተዘይተቐቢለስ ሰልደይ ኣብ ባንኪ ከም ዘቐመጥኩዎ ኮይኑ እዩ ዝስምዓኒ ፍረ ወደይ። በቲ ሓደ ወገን ከኣኒ፣ ኣብ ቦታ ፍረ ሰላም እየ ዘእትዎም ነቶም ዝብገሱ ስነ ጥበበኛታት። ኣነ እንድሕር ነዞም ዝብገሱ ስነ ጥበበኛታት ሓጊዘ፣ ወደይ ኣብ ዘለዎ ቦታ እውን ከማይ ኣደ ትሕግዞ ተታትዮ እያ ዝብል እምነት እውን ኣለኒ። በዚ ኣጋጣሚ ከብርሃልካ። ምኽንያቱ ብዓለም ዝዘራእካያ ትዓጽዶ ኢኻ። ንኣሽቱ ዝሕብሕብ ኣደ ንእሽተይ እየ እውን። ስለዚ ኣነ ኣደ ኮይነ ነዞም ንኣሽቱ ክሕብሕብ ከለኹ፣ ካልእ ኣደ ዘይትፈልጠካ፣ መን ምዃንካ፣ እንታይነትካ ትሕግዘካ፣ ትሕብሕበካ፣ ሓሊፉ እውን ክጸንሓካ ደሊ እየ። ንእግረ መንገዱ እውን ብህይወተይ ከለኹ ተካእቲ ክርኢ ከለኹ ኣዝየ ስለ ዝሕጎስ፣ ዋላ ሰልዲ ኣይከፈል። ኣነ ሎ ባጀት ገለ ዘይኮነ፣ ዝበዝሕ ስርሐይ ኖ ባጀት እየ ዝሰርሕ። ኖ ባጀት እዩ ናተይ ስራሕ። ዋላ ሓንቲ፣ ዋላ ሓንቲ ዳርጋ ኣሎ ዳይረክቲን ኤንድ ኣክቲንግ ዝሰራሕክዎ ስራሓት ዘይተኸፈልኩሉ። ቅስንቲ ዕግብቲ እየ ግን። ሚልዮናት ኣብ ባንኪ ከም ዘቐመጥኩ ኮይኑ እዩ ዝርድኣኒ። ስለዚ፣ በዚ ኣጋጣሚ ሓደ ኣደ ፍረ ሰላም ስለ ዝኾንኩ፣ ፍረ ሰላማት ስለ ዝኾኑ ንዓይ ካልኣይ ተካእተይ ስለ ዝኾኑ ኣብዚ ሞያ ባህ እንዳበለኒ፣ ደስ እንዳበለኒ ኣይስምዓንን እዩ። ዋላ ኪሎ ኮሚደረ ከይሓዝኩ ተኣትየ ኣብ ገዛይሲ ኮናትል ኣብ ገዛይ ከም ተቐመጠ ኮይኑ እዩ ዝስምዓኒ። ምኽንያቱ ንደቀይ እዩ፣ ንተካእተይ እዩ። ካልእ ብኡ ጥራይ ክነብር እኽእል ዶ ኢልኪ ትሓስቢ? ካልእ ሞያ ኸ እንተሓወሰሉ እንዲኻ ኢልካኒ፣ ሞያ እዩ፣ ክቡር ሞያ እዩ። ምናልባት ምስ ዘሎ ኩሉ ኩነታት ዘይቅሳነት ናይ ዓለም፣ ናህና ጥራይ ዘይኮነስ ናይ ዓለም ዘይርግኣት፣ ምናልባት ሕጂ ሰልዲ ኣይርከቦን ይኸውን። ድሕሪ ሕጂ ግን ሰልዲ ክርከቦ እዩ። ዓቢ ትካል ስለ ዝኾነ እሱ እውን ሞያ እንድዩ፣ ዋላ ሓንቲ ተወሳኺ ስራሕ ኣየድልዮን እዩ። ምናልባት ኣብዚ ሕጂ ዘሎ ምስዚ ሓርጎጽጎጽ ናይ ዓለምና ተወሳኺ ስራሕ እንተተሰርሐ ኣይጽላእን እየ ዝብል። ስነ ጥበብ ግን ክቡር ሞያ ስለ ዝኾነ ብኡ ጥራይ ክትነብር ትኽእል ኢኻ እየ ዝብል። ጽቡቕ ወደይ፣ ፍረየለይ፣ ኣንበሳ ወደይ፣ መሊሰልካ ዶ? ካብ ባህርያተይ ዘሕርቐክን ዘሐጉሰክን እንታይ እዩ ኢልካኒ? ፍረ ወደይ፣ ጻዕዳ ኢኻ። ኣዴኻ ስለ ዝኾንኩ ዘይኮነስ ኣሕሪቕካ ኣይትፈልጥን ኢኻ። ብሩኽ ኢኻ። ክፋእ የብልካ። መስኪን፣ ቅኑዕ፣ ጻዕዳ ንሰብ እጥዓሞ፣ ዝባኑ ቀንጢጡ ንሰብ ዝኸድን፣ ንነብሱ ገዲፉ ንሰብ ዝህብ ኢኻ። ኣነ ጥራይ ዘይኮነስ ማንም ፈላጥ ኢኻ ዝገልጸካ። ግን ሓንቲ ቁሩብ ምሻሎ ተሕርቐኒ እኳ ዘይኮነስ ከመ ደቂር ትብለኒ ባህሪ ኣላትካ፣ ግርህነትካ። ገርህ እኳ ቁሩብ ቅቡል እንተኾነ ኣብ ዓለም ግን ቁሩብ ሓደ ሓደ ግዜ ብግርህነትካ ትጉዳእ ኢኻ እሞ ግርህነትካስ ሓደ ሓደ ግዜ የዕሪ ኣይተሕርቐንን እያ ከይተሰንብደካ ግን ደስ ኣይትብለንን ሓደ ሓደ ግዜ። ስለዚ እዛ ግርህነትካ እያ እምበር ንዓይ ዘሕርቕ ወላ ሓንቲ የብልካን። ኣሕሪቕካ ኣይትፈልጥን ኢኻ እንትርፎ ሐጒስካ። ብሩኽ ወደይ ብሩኽ ፍጥር ክብል ብሩኽ። መሊሰልካ ዓጊብካ በቃ እንቋዕሲ ዓገብካለይ። ካልእ ትብህግዮን ትምነዮን ዝነበርኪ ስድራ ኮይነ ብምርኣይኪ፣ ሓዳር ገይረ ተመርዕየ ወሊደ ኣደ ቆልዑት ኮይነ ብምርኣይክስ እንታይ ተሰሚዕኪ ኢልካኒ። ርግኣት ተኽለ ትንሳኤ ምዉታን ዳግማይ ተፈጢራ። ርግኣትሲ ዳግማይ ተፈጢራ። ስለዚ ክሓስብ ከስተንትን ከምዚ ኮይነ ከምዚ ኣጋጢምኒ ከምዚ ነይሩ ክብል እውን ኣይግብኣንን እዩ። ምኽንያቱ ትንሳኤ ምዉታን እየ ኣነ። ትንሳኤ ምዉታን እየ ኣነ ኣዴኻ። ስለዚ ሞይተ ተሲኤ እየ ዝብለካ ሕጂ። ሕጉስቲ እየ። ብሕጂ እውን ማሚቕካ በትን በትን ሻሕሻሕ ኢልካ ኣቦ ሽዱሽተ እየ ክኸውን እንዲኻ ትብል ነይርካ፣ ሽዱሽተ ደቅኻ ክርኢ እየ ዝምነ። ፍጥር ክትብል ኣቦ ሽዱሽተ፣ ሰለስተ ኣዋልድ ሰለስተ ወዳት ኢኻ ትብል ነይርካ፣ ኣቦ ሽዱሽተ፣ ኣቦ ሽዱሽተ። ኣነ ኸዓ ከምዚ ሕጂ ኣደ ሓምሻይ ርእሰይ ኮይነ ኣደ ኣርባዕተ ኮይነ እየ ዘለኹ። ኣደ ሽዱሽተ፣ ኣደ ሸውዓተ ክኸውን እየ ማለት እዩ። ስለዚ ዝወደይ ብሩኽ ሽዱሽተ ደቅኻን ንስኻን በዓል ቤትካን ሸሞንተ ኣነ ታሽዐይቲ እሳ እየ ዝምነ። ደቅኻን ነብስኻን ክሓቑፈካ በዝን በዝን ናይ ኣደ እቲ ንዓኻ ዝገበርክዎ ናይ ኣደ ኣብቶም ደቅኻ ኣብ ኤታን ኣብ ኤሜ ኣብቶም ካልኦት ዝስዕቡ እውን ክገብሮ እየ ዝምነ እሞ ክኸውን እዩ ኸዓ እግዚኣብሄር ይከኣሎ እዩ። ስለዚ ዕድመን ጥዕናን ይምነየልካ ዝወደይ ብሩኽ፣ ኣብ ስራሕካ ድማ ዓወትን ኣሳልጦን። ወደይ መሳርሕተይ ስነ ጥበበኛ ውልዶ ድምፃዊ ፍረሰላም ሙሴ ምስ በዓልቲ ቤትካ ሄለን ዘርኣይ ምስ ውላድካ ሽኮሪናታት ደቅኻ ኤሜ ኤታን ዕድመን ጥዕናን እምነየልካ። ኩሉ ጻዕዳ ከምቲ ገጽካ ህይወትካ እውን ጻዕዳ ግበሮ በለካ ፍረ ወደይ። ተባረኸለይ። ሓራይ ርግኣተይ፣ እሞ ቁሩብ ዕረፍቲ ክንወስድ። ተንካፊ ዝኾነ ሕቶታት እውን ቀሪብልኪ፣ ነቢዕኺ፣ ኣብ ስምዒት ኣቲኺ ጸኒሕኪ እሞ፣ ቁሩብ ትሕጽብጽብ ኣቢልና፣ ንእሽተይ ድራር እውን ብላዕ ኣቢልና፣ ንተዓዘብትና ክንምለሶም። ጽቡቕ። ክቡራት ተዓዘብትና፣ ደጊምና ሕጂ እውን ኣይደኸምኩን፣ ኣይረብረብኩን፣ ወስኽኒ። ንተዓዘብተይ ከዕግብ ገና ኣይደኸምኩን እያ ትብለኒ ዘላ እሞ፣ ቁሩብ ትለይ ንእሽተይ የዕርፍ ኣቢልና ክንምለሰኩም ኢና። ሕቶኹም፣ ርእይቶኹም፣ ሃናጺ ነቐፌታኹም ክንጽበ ኢና። ኣይትርሓቑና። ኤሪዛራ። ስነ ጥበበኛ ምዃንክሲ እንታይ ዕግበት ፈጥረልኪ? ረብሕኡ ዶ ይበዝሓኪ ዋላስ ክሳርኡ? እዋእ፣ ኤረ ጓለይ፣ እዚኣ ደኣ እሞ ረብሓ እምበር። እንታይ ዕግበት ከፈጥረልኪ? ዕግበት? ብጣዕሚ እየ ዝዓግብ። ብጣዕሚ። ሓደ በቲ ሞያ ትዓግብ። ካልኣይ ነገር ሰብ ትረክብ። ጅስ እስኻ እንድሕር ሰሪሕካስ፣ እቲ ሰብ ተኸታቲልካስ፣ በታ ዝሰራሕካያ ተደንግጽ ድያ፣ ተሐጉስ ድያ፣ ተስሕቕ ድያ፣ ተብኪ ድያ፣ እንድሕር እቲ ህዝብኻ፣ ሕብረተሰብካ እንድሕር ተማሂርላሲ፣ ዓቢ ዕግበት ኣለዎ። ንስኻስ መምህር ኮንካ ኣለኻ ማለት እዩ ንእግረ መንገዱ። ካልኣይ ነገር ከኣ መኽሰቡ እዩ ዝበዝሕ፣ ክሳራ የብሉን። ገሊጸዮ እውን ነይረ እየ። ሰብ ንኣብነትሲ ሕክምና ትኸዲ፣ እንድሕር ክትሕከሚ ደሊኽስ ዶክተር ተሲኡ እዩ ዘእትወኪ። እቲ ኣብቲ ደገ ወረቐት ዝህብ እውን ቀዳምነት ዝሰርዓኪ። ርእዮ፣ ልዕሊ ሰብ ክብልጽ ኮንኪ ይኮንክን። ኣብ ዓይኑ ስለ ዘለኺ፣ ኣብ ኣእምሮኡ ስለ ዝኣተኺ ግን፣ ስለ ኣብ ልቡ ዝሰፈርክሲ ቀዳምነት ትወሃቢ። ኣዚና ንኸስብ እምበር እንታይ ክሳራ ኣለና? ንተዓዘብትናሲ ደገፎም ጥራይ ዘይኮነስ፣ እንኮላይ ንዋቶም፣ ገንዘቦም፣ ሞራሎም፣ ኩሉ ነገሮም ኢና ንኸስብ። ሕጂ ንኣብነት ክጠቕሰልኪ፣ ከይጠቐስክዎ ክሓልፍ ዘይደሊ ሰብ ኣሎ፣ ኣብ ሃገረ ኣሜሪካ ዝቕመጥ፣ ዓንደረቦ እየ ዝበሃል እዩ ዝብለና። ስሙ ይነግረናን እዩ፣ ደሓን ብዓንደረቦ ፍለጡኒ እዩ ዝብል። ዳርጋ ንዝበዝሑ ስነ ጥበበኛታት ኤርትራ እዩ ዝሕግዝ። ኣዝየ እየ ከመስግኖ ዝደሊ። ንዓይ ከኣኒ ሕሉፍ ሓሊፉስ ንዓይ ደይኮነስ ንደቂ ስውእ ሓወይ ከይተረፈ እዩ ዝድግፍ። ኣብ ህይወተይሲ ብዙሕ ዓቢ ተራ ዘለዎ ሰብ እዩ። ነብሲ ወከፍ ኣውደ ኣመት እውን ኣጆኺ ቅሰኒ ኣብ ጎንኺ ኣለኹ እንዳበለ ቀጻሊ እዩ ዝደጋገፈኒ። ስለዚ በዚ ኣጋጣሚ ከየመስገንኩዎ ክሓልፍ ኣይመርጽን እየ። ምምሕዳር ተኸይድኪ ቀዳምነት ትስርዒ። እቲ ህዝቢ ንባዕሉስ ሕለፊ ብለኪ፣ ኮፍ ኣይትበሊ፣ ምሳና ኮፍ ክትብሉ ብለኪ። እዚ ደኣ እሞ መኽሰብ እምበር፣ ዓቢ መኽሰብ። ስለዚ ኣነ ሃብታም እየ፣ ከሲበ እየ፣ ከሲረ ኣይፈልጥን እየ፣ ዕግብቲ እየ ኸዓ። ክሳራስ የብልናን። ፍጹም የብልናን። ገንዘብ እንታይ ዋጋ ኣለዎ? ክሳራ ዝበሃል የብልናን ንሕና። ርግኣተይ፣ ኣዝየ ዘኽብረኪ፣ ዝፈትወኪ መሳርሕተይ፣ መሰታይ እውን። ብልጽቲ፣ ክብርቲ ኣርቲስት ዓዲመ ኣብዚ ኢንተርቪው ክትገብርላ ምስ ተባሃልኩ ዝተሰማዓኒ ሓጎስ ወሰን የብሉ። ብልበይ እየ ተሓጒሰ፣ ዓቢ ክብሪ ከኣ ተሰሚዕኒ። ንዓኺ ከምዚ ኢለ ናይ ነዊሕ ተመክሮ፣ ናይ ነዊሕ ታሪኽ ከተካፍልኒ ኣዝየ እየ ተሓጒሰ። ንኣምላኽ ከኣ ምስጋና ይኹኖ። ኣዝየ እየ ዘመስግነኪ። ክቕጽል ምደለኹ። ዘይውዳእ ታሪኽ፣ ዘይውዳእ ተመክሮ እዩ ዘለኪ። ግን በቒቐዮ። ብሕጂ እውን ብዛዕባ ታሪኽ ህይወትኪ እንተዝስራሕ ብዶኮመንታሪ ፊልም እውን ዝብል ሓሳባት ምስ መጸኒ፣ ደሓን ንሎምስ እዚ ይኣክል ኢለ ሓሲበ ማለት እዩ። ብጣዕሚ እየ ዘመስግነኪ። ኣብ መወዳእታ እንታይ ክትብሊ ትደሊ? ከተመስግኒ ኮታ ኣብ መወዳእታስ ክብሎ ኣለኒ ግድን ትብልዮ ነገር ተለክስ ከተካፍልኒ ርግኣተይ። ቅድሚ ናብ ምስጋናን ናብ ምባልን ምኻደይ ምውድዳስ ደኣ ከይመስል እምበር፣ ኣነ እውን ኤረና ኣፈወርቂ እያ ክትሓተኪ ምስ ተባሃልኩስ ተሰማዕኒ ሓጎስ ክነግረኪ ይክእል እየ። ምኽንያቱ ካብተን ኣዝየን ውርጹጻት፣ ወራዙት፣ ጭዋታት፣ ናይ ብሓቂ ስነ ጥበበኛታት፣ ከም ዕድሚኤን ዘይንእሳ፣ ኣዝየ ዘኽብራ፣ ዘፍቅራ፣ ብኽብሪ ዝጥምታ፣ ዝበቃ እውን ከይትዕንቀፈኒ፣ ከይትትንከፈኒ፣ ካልኣ ዝምነ ውላዳ ክሓቁፍ፣ ኣበባኣ ክርኢ ዝምነ ጓለይ ስለ ዝኾንክሲ፣ ዝተሰማዓኒ ሓጎስ መግለጺ የብሉን። ብጣዕሚ እየ ተሓጒሰ፣ ብጣዕሚ እየ ኮሪዐ። ኣዝየ እየ ዘመስግነኪ። ነዊሕ ዕድመን ጥዕናን እምነየልኪ። ደቅኺ ክሓቁፎም፣ ኣበባኺ ክርኢ ከኣ ይምነ። የቐንየለይ ይርጋእ። ሰብኪ ይግብኣኪ እዩ። ናብቲ እንታይ ክትብልዮ ትደልዮ ነገር ኣሎ ዝበልክኒ ክሰግር፣ ቀዳምነት ምስጋና። ብመጀመርታ ናብዚ ቻነል እዚኣ ኢንተርቴይንመንት ንኽረአ ዝዓደሙኒ ኤሪ ዛራ ኣዝየ እየ ዘመስግን። ብዓቢኡ ድማ ተዓዘብተይ፣ ፈተውተይ፣ ኣድነቕተይ፣ ኣነ ንዓኹም ዘይበቅዕ ክነሰይስ ብቕዕቲ ሓሲብኩም፣ ብቕዕቲ ቆጺርኩም ንዓይ ክትርእዩኒ፣ ድምጸይ ክትሰምዑ ብምሕታትኩም ኣዝየ እየ ዘመስግነኩም፣ ኣዝየ እየ ዘፍቅረኩም፣ ኣዝየ እየ ዘኽብረኩም። የቐንየለይ። ብተወሳኺ ድማ ከምዚ ኢለ ንኽጽብቕ፣ ከምዚ ገይሩ ዝኸደነንን ዝወቀበንን ሜሮን ኣብርሃ ወዲ ቆንዶ ኣዝየ እየ ዘመስግኖ። ዕድመን ጥዕናን ከኣ ይምነየሉ። ተወሳኺ እውን ንፍረወርቂ ብርሃነ ማለት ናተይ ስነ ጽባቐ፣ ብፍላይ ከኣኒ ነብያት ጓለይ ከምዚ ገይራ ቆኒና ምዕርግቲ ኣደ ንኽኸውን ዝወቀበትኒ ኣዝየ እየ ዘመስግና። ንኹለን ዕድመን ጥዕናን እምነየለን። ብዓቢኡ ኣብ ህይወተይ ከመስግኖም ዝደሊ ሰባት ኣለዉ። መጀመርታ ኣሕዋተይ፣ ኣሕዋተይ ኣወዳትኩም ኣዋልድኩም፣ ምስ ኣንስትኹም፣ ምስ ሰብኡትክን፣ ምስ ደቅኹም ኣዚኹም ተኽብሩኒ፣ ኣዚኹም ተሕንቅቑኒ፣ ኣዚኹም ከይዕንቀፍ ከይትንከፍ ትሕልዉኒ፣ ትንከባኸቡኒ፣ በቃ ክገልጸኩም ኣይክእልን እየ። ምስ ደቅኹም፣ ምስ ኩሉ ነገርኩም ነዊሕ ዕድመን ጥዕናን እየ ዝምነየልኩም። ኣዝየ እየ ዘኽብረኩም፣ ኣዝየ እየ ዝሕጎስ ብኣኹም፣ ኣዝየ እየ ሕጉስቲ። ንጽምዋ ኣይትሸፍኑ። ከይሓርቕ፣ ከይሓምም፣ ከይደክም፣ ተብልዑኒ፣ ተስዩኒ፣ ትከናኸኑኒ፣ ኮታስ ክገልጾ ዘይክእል ነገር ትገብሩለይ ኢኹም እሞ ኩልኹም ኣዝየ እየ ዘመስግነኩም፣ ዕድመን ጥዕናን እየ ዝምነየልኩም። ኣሜን። ብፍላይ ከኣ ሰይቲ ወዲ ንዕልተይ ሽሻይ ምስ ኣሕዋትኪ ክገልጸኪ ስለ ዘለኒ እየ ሰይቲ ወዲ ንዕልተይ ኢለ ገሊጸኪ እምበር ንዓይ በኹሪ ጓለይ ኣብ ቦታ ናይ ውላደይ ኣቲኺ ተኽብርኒ፣ ተሕንቅቕኒ፣ ክሰርሕ ዘይትደልይኒ፣ ክዕንቀፍ ዘይትደልይኒ፣ ክሓርቕ ዘይትደልይኒ፣ ክኹሪ ዘይትደልይኒ ነዊሕ ዕድመን ጥዕናን እምነየልኪ። ዕድመ ጸጊብኪ ድማ ዕድመ ማቱሳላ ምስ እንጀራ ምስ ጥዕና እምነየልኩም። እዛ ጓለይ ብደቅኽን ብሓዳርክን ክበሪ። ኩሉ ኣብ ዓለም ዘሎ ጸጽቡቑ ከኣ ረኣየ እየ ዝብለኪ። ኣዝየ እየ ዘመስግነኪ፣ ሕጉስቲ እየ ብኣኺ፣ የቐንየለይ። ካልኦት ከ? ተወሳኺ ድማ ኩልኹም ስነ ጥበበኛታት ኤርትራ መሳርሕተይ፣ ዝዓበኹም መዛኑየ፣ ዝነኣስኩም ደቀይ፣ ኩልኹም የመስግነኩም፣ የፍቅረኩም፣ የኽብረኩም፣ ግዜኹም ኣጸብቐልኩም። ካብዚ ዘሎ ኩሉ ኮሮና፣ ወዲ ኮሮና፣ ሕማቕ ንፋስ፣ ኩሉ ነገር እዚ ሽውሽውታ ተላቒቕና፣ ተናጊፍና፣ እግዚኣብሔር ኣምላኽ ሰላምን ጥዕናን ሂብና፣ ባይታ ጣጢሕልኩም ከም ድላይኩም ክትሰርሑ፣ ከም ድላይኩም ክትነብሩ፣ ከም ድላይኩም ክትሕንቅቑ፣ በዚ ሕጂ ዘለናዮ ዋላ ሓንቲ ዘይብሉ ዘይኮነስ ኣብ ምህላው በጺሕኩም፣ ኮታስ ኣብቲ ዝለዓለ ደረጃ በጺሕኩም ከም ድላይኩም ክትሰርሑን ከም ድላይኩም ክትንቀሳቐሱን በዚ ኣጋጣሚ ንእግዚኣብሔር ኣምላኽ እልምነልኩም። ኣዝየ እየ ዘፍቅረኩም፣ ኣዝየ እየ ዘመስግነኩም። ዕድመን ጥዕናን ሃብኩም፣ ክብረት ሃበለይ። ርግኣተይ፣ ኣነ እውን ካባኺ ብዘይፍለይ ነዚ ተኸዲነዮ ዘለኹ ክዳን ዝኸደነኒ ዘዳለወለይ ሜሮን ኣብርሃም ቆንዶ ወዲ ቆንዶ ኣዝየ ብልቢ የመስግኖ። ኣብ ኩሉ ስራሓተይ ካብ ጎነይ ዘይፍለይ መሳርሕተይ ሓወይ ኣዝየ እየ ዘመስግኖ። ኣዝየ እየ ዘመስግነካ ሜሮን ሓወይ። ሜክኣበይ ጨጉረይ እውን ካብኡ ብዘይፍለይ ካብ ጎነይ ዘይፍለይ ኣብ ኩሉ ስራሓተይ መካይድተይ ያፌት ግርማይ ከኣ ብልቢ የመስግነካ፣ የቐንየለይ። ካልእ እውን ኣይረሳዕኹን፣ ናተይ ስነ ጽባቐ ጸጉሪ ርእሲ ፍረወርቂ ብርሃነ ምስ ኣባላታ ብልቢ ከየመስገንኩኽን ክሓልፍ ኣይደልን እየ። በዚ ኣጋጣሚ እዚ ብናይ ርግኣት ሕቶን ርእይቶን ዝሃብኩምኒ ኩልኹም ስነ ጥበባውያን ብልቢ ኣዝየ የመስግነኩም። ብሓፈሻ ግን ንሙሉእ ስነ ጥበበኛታት ናይ ኤርትራ ኣዝየ ካብ ልበይ የመስግነኩም። ብዓቢኡ ኸኣ ተዓዘብትና ካብ ልበይ የመስግነኩም። ሟ። ርግኣተይ፣ ካብዚ ናይ ሎማዓንቲ ብዝበለጸ፣ ካብዚ ናይ ሎማዓንቲ ብዝሰፍሐ ኣብ ካልእ መደብ ክንራኸብ ተስፋ ገብር። ኣነ ግን ደጊመ ደጋጊመ ኣዝየ ዘመስግነኪ። ኣብ ስራሕኪ ዓወትን ኣሳልጦን፣ ኣብ ህይወትኪ ድማ ዕድመን ጥዕናን ይምነየልኪ። መወከሲትና፣ እስኽን ቅርስና ኢኽን እሞ ኣይትተዓንቀፋና፣ ኣይትሙታና ከማን። ኣሜን። ኣሜን፣ ኣሜን። ከለይ ንዓኹም። ክቡራት ተዓዘብትና፣ ናይ ሎማዓንቲ ዕላል ምስ ክብርቲ ወላዲተይ፣ መሳርሕተይ፣ ዓባይ ስነ ጥበበኛ ርግኣት ተኽለ ንሎማዓንቲ ኣብዚ ይኣኽለኒ። ካባኹም ግን ሕቶኹም፣ ርእይቶኹም፣ ወላ ነቐፌታኹም እውን ክንጽበ ኢና። ብዓቢኡ ንዓኣ ኸኣ ሕቶ፣ ርእይቶ፣ ኩሉ በቃ ንዓኣ ዝግባእ ክትህብዋ ብሕጂ እውን ክንጽበ ኢና። ምትብባዕኩም ካብ ጎና ከይተፈለኹም ከተተባብዕዋ በዚ መንገዲ እዚ፣ በዚ ኣጋጣሚ እዚ ይላበወኩም። የቐንየለይ ደቂ ኤረይ መዓረይ። ቻው፣ ሰሰናዩ። ኣብ ካልእ መደብ ስጋብ ንራኸብ። የቐንየልና። ርግኣተይ፣ ነዚ መደብ እዚ ዕዉት ንምግባር ክገብር እየ፣ ክጽብቕ እየ። ጸብቕ ተበልናኪ ክጽብቕ እየ። ተቐረቢ ተበልናኪ ክቕረብ እየ። ተዳሊና ዶ ቀሪብና ዶ ኢልክና። ዕድመን ጥዕናን ይምነየልኪ። ኣሜን። ደጊመ ደጋጊመ ሕጂ እውን ኣብ ስራሕኪ ዓወትን ኣሳልጦን እናተመነኹ ብሽመይን ብሽም ተዓዘብትን እዛ ናይ ሎሚ መደብና ዓዲሞምኺ ደለዉ ኤሪዛራ ኢንተርቴይንመንት ንዓኣ ዘይትበቅዕ ንእሽተይ ህያብ ሃብልና። ንዓኣስ ዘይትበቅዕ እያ እሞ ምስናይ ይቕሬትኡ ንእሽተይ ህያብ ኣበርክትልና ኢሎሙኒ። ኣነ ኸኣ ንእሽተይ ህያብ ሓሲበልኩሞ እታ ህያብ ክበኪ። የቐንየለይ። ንእሽተይ ትበሃል ህያብ የላን። ንዓኻ ሓሲቡ ኣኽቢሩ ህያብ እንተሂብካ ሰብ፣ እቲ ሓሳባት ዓባይ ስለ ዝኾነት፣ ዋላ ንዝደቐቐት ደቃቕ እውን ክንዲ እምባ ጥራይ ኢኻ ክትሪኣ ዘለካ። ስለዚ ዓባይ እያ እቲ ሓሳብ። ኣዝየ እየ ዘመስግን። ንዓኺ ዘይትበቅዕ እያ ርግኣተይ። የቐንየለይ። እቲ ሓሳብ ጥራይ ዓባይ እያ። ዓባይ፣ ብጣዕሚ ዓባይ ህያብ ካብ ተዘክሮታተይ ዘይትሃስስ። የቐንየለይ። ኣዝየ ዘመስግን። ኣብ ህይወተይ ዘይርስዓ ዓባይ ህያብ እዚኣ። ይግባእኪ ርግኣተይ። ዘበነ ምግዳለይ ተዘክር፣ ንዘበነ ንእስነተይ። የቐንየለይ፣ የቐንየለይ፣ ብጣዕሚ፣ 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 ብጣዕሚ። የቐንየለይ፣ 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 ኤሪ ጓለይ፣ ኣቲ ክብርቲ ዓባይ ሰብ። ገንዘብኪ ርግኣተይ። ተሓጒስኪ? ብጣዕሚ። ቻው በሉ። የቐንየልና።